ምናልባት ሓፈሻዊ ዝኾነ እዩ እቲ ሒዘ ዝመፃኹ ሓሳባት፣ ግን ክነዕምቆ ንኽእል ኢና እቲ ሕቶን መልስን። Thank you። እሺ፣ የቐንየልና ዶክተር ሙሴ። መካትዒ ዝኸውን ኣቕሪቡልና ኣሎ ዶክተር ሙሴ። ገለገለ ካብኡ ንምዝኽኻር፣ ኣብዚ ሕጊ እንዳባና ክንርኢ እንተ ደኣ ኮይንና፣ ሓድነት ዘረጋግጽ፣ ሓቦን ኒሕን ዝሃንጽ፣ መኣዝን ዘትሕዝ፣ መንነትካ ዘርኢ ኮይኑ፣ ኣብቲ ናይ ሓባር ከኣ ሓባራዊ ስነ ምግባር፣ ድልዱል ማሕበራዊ ሰረት፣ ያታን ወግዕን ብስርዓት ዘምህር እዩ። ነውሪ ኣብ ዝኾነሉ፣ ነውርን ዘይነውርን እውን ፈልዩ ዘርኢ እዩ። ገለ ካብቶም ነውርታት ከኣ ዘይናትካ ምድላይ፣ ዓበይቲ ዘይምኽባር፣ መራሕቲ እምነታት ወይ ከኣ ሽማግለታት ዘይምኽባር፣ መሬትካ እውን ኣሕሊፍካ ዘይምሃብ ማለት እዩ። ስለዚ ህዝብና ብሕርሻን ብመጓሰን ዝነብር እዩ። ከከምቲ መነባብርኡ ከኣ ናቱ ሕግታት እንዳባ ኣለዎ። እዚ ተኸቢሩ ክኸይድ ማለት እዩ። ብፍላይ ስድራ ቤት እትብል ኣተኲሩ ኣቕሪብዋ ዶክተር። ስድራ ቤት እታ እተፍሪ፣ ወለዶታት እተፍሪ ማለት እዩ። እተፍሪ ጥራሕ ዘይኮነትስ፣ ደቃ እውን እትሃንጽ ትካል እያ። ብቁጠባ እውን እንተኾነ፣ ብፍላይ ከም ሃገርና ዝኣመሰለ፣ ኣብ ቁጠባ ዓብዪ ኣስተዋፅኦ ኣለዋ ሓንቲ ስድራ ቤት። ስድራ ቤት ዘፍረየቶ እዩ ዕዳጋታት ጠስሚ፣ እኽሊ ክሽየጥ ዝኸይድ ንሪኦ ማለት እዩ። ካብቲ ካብ ኢድካ ናብ ኣፍካ ዝግበር ማሕረስ፣ እታ ስድራ ቤት ባዕላ ዘፍረየቶ ዓቢ ተራ ኣለዋ ማለት እዩ። ስለዚ ግን ንምንታይ እዩ እዚ ሕጊ እንዳባና ሸለል ዝበሃል? ብፍላይ እቶም ጸላእቲ ነዚ ጉዳይ እዚ ዝሃርምዎ ዝበሃል፣ ናይቲ ሕብረተሰብና ናተይ ኢሉ ዝኣምኖ ናቱ እንተሕዲግካዮ፣ መሊኽካዮ ኣለኻ ማለት ስለ ዝስምዕ፣ ንኽመልክዎ ኢሎም ዝገብርዎ ወስታታት እዩ ማለት እዩ። ድሕሪ ሰውራ እውን እንተኾነ፣ ብምዕቡል ደረጃ ነቲ ሕግታት እንዳባ ብግቡእ ስለ ዘይምትሓዙ ምንኣኣሱ ይረአ፣ ምድፍፋር እውን ይረአ። ብኽብሪ ክትጽውዖም ዝግብኣካ ኣሕስር ኣቢልካ ምጽዋዕ ይረአ። ስለዚ ብፍላይ እቶም ቤት እምነታት ይኹኑ ወላ ቤት ትምህርትታት ካልእ ኮታ ትምህርቲ ንረኽበሉ ነገር እዚኦም ክኽበሩ ከም ዘለዎም። ዝተረፈ፣ እዚ ሕጊ እንዳባና ኣብ ቁጠባውን ባህላውን ማሕበራውን ዓቢ ተራ ኣለዎ። በብግዚኡ ምስ ግዚኡ እንዳማዕበለን እንዳዓበየን ዝኸይድ ምስ ሃገራዊ ስርዓት ወይ ሕጊ ከዓ ተዛሚዱ ይኸይድ። ወላ ቅዋም እውን እንተለና፣ እዚ ቅዋም እዚ ነቲ ድልየትን ተረድኦን ኩነታት ናይ ሕብረተሰብናን ዝሓዘ ክኸውን ስለ ዝግባእ፣ ኣብኡ እውን ክነእትወሉ እንኽእል ኣገባብ እውን ክረአ ኣለዎ። በዚ መሰረት እዚ እቲ ሕብረተሰብና ሓድነቱ ኣረጋጊፁ፣ ሞራሉ ሓፍ ኢሉ፣ ብዝለዓለ ወኒ ክግስግሰሉ ዝኽእል ኩነታት እዩ ዝብል ብሕፅር ዝበለ ሂቡና ኣሎ እሞ ብጣዕሚ ነመስግን። ሕጂ ክቡራት ተሳተፍቲ፣ ክሳብ ሕጂ ተፀሚምኩም ፅን ኢልኩም ሰሚዕኩምና። ሕጂ ከዓ ኣብዚ ቀሪቡ ዘሎ ጉዳይ ዘለኩም ብሕቶ መልክዕ ድዩ፣ ብርእይቶ ምውሳኽ ድዩ፣ መብርሂ ምሃብ ድዩ፣ ናባኹም ዕድል ንኸፍት። ኢድ ብምልዓል ስራሕና ንጀምር ንምባል እዩ እሞ የቐንየለይ፣ ወዲአ ኣለኹ። እስማዒል ኢዱ ሓፍ ኣቢሉ ኣሎ። Thank you very much። እስማዒል፣ ናባኻ። ናይ እስማዒል የርእየ መስለኒ ዶ ሓቀይ? ኣሚት ግበራ ኣያ እስማዒል። ኦ ሶሪ፣ ኣይገበርኩዋ እንዴ። ናው ሰላም፣ መጀመርያ ከመይ ቀኒኹም? መርሓባ። Well, ዶክተር ሙሴ, thank you very much, very fascinating. ካብ ኩሉ ኣነ ዝፅበዮ ዝነበርኩ ሲ ኩሉ ግዜ ንሕና ክንዛረብ ከለና ንቅድሚት ንፊውቸር ኢና ንጥምት። እሱ ከዓ ዝነበረና ድሕረ ባይታ ምስ ዝመፅእ ዘሎ ሕብረተሰብ ከናብር ዝኽእል፣ ካብ ኮሚዩናል ህይወት ወይ ከዓ ናይ ውሱን ማሕበራዊ ህይወት ናይ ሓባር እቲ ዳይቨርሲቲ ሓዋዊሱ ክኸይድ ዘለዎ ኣብ ክሊ ኔሽን ስቴት ኢና ንሓስብ። ያኒ ከምኡ ኢና ክንሓስብ ዘለና። ኣብኡ ከይኮን ኩሉ ንገብሮ መፅናዕትታት ድዩ ዋላ ገለ እቲ ዝነበረ ፕሪዘርቭ ንምግባር ዘይኮነስ ካብኡ ፕሪዘርቭድ ክኸውን ዘለዎ እሞኒ ምስቲ ኔሽን ስቴት እሞ እቲ ዳይቨርሲቲስ ንኩሉ ያኒ ከም ናይ ሓባር ረቋሒታት ዝኾነ ቫልዩስ ከመይ ይወፅእ እዩ እቲ ቀንዲ ጠመተ ክህልዎ ዘለዎ፣ ያኒ ክንጥምቶ ዘለና ንሱ እዩ። ጠብዓን ኩሉ ግዜ ካብ ግዜ ናብ ግዜ ታሪክ እውን እንተሪእና ዋላ ሃይማኖታት ከማን ክጅምር ከሎ ምስቲ ቅድሚኡ ዝነበረ እናተዓረቐን እናተዋሰበን እዩ ከይዱ። ያኒ ንኣብነት እስልምና ምስ መፀ እቲ ያታዊ ኣነባብራ ዝነበረ የግድ ምስኡ ክተዓረቕ ኣለዎ። ክርስትና እውን እንተኾነ ብኸምኡ እዩ፣ ኣብ ነናቱ ተኣሽሚታት ኣለዎ። ያኒ ግን እዚ ኣነ ፅቡቕ ነጥብታት ኮይነ ዝሃልክዎ ምንጪ ናይ ፓትሪዮቲዝም ምዃኑ ጠቒሱ ዶክተር ሙሴ። ንኣብነት እቲ ዘለካ መናበሪኻ መሬት ስለ ዝኾነ ነቲ መሬት ናይ ምሕላውን ንዕኡ ፕሪዘርቭ ናይ ምግባርን እቲ ኤለመንት ናይ ወይ ከዓ ፍረ ናይ ፓትሪዮቲዝም ኣብኡ ይረኣይ ከም ዝነበረ ገሊፁ፣ ያኒ which is very important። ያኒ ስለዚ እዚ ተኸታቲ ቫልዩስ በቃ በዚ ምዕቡል ዝኾነ ክሊ ኔሽን ስቴት ያኒ ንዜጋ ክሃንፅ ዝኽእል ቫልዩስ ብኸመይ ጌርካ ክጥርነፍ ይከኣል እዩ እቲ መልእኽቲ። ያኒ ንኣብነት ዕቁባዝጊ እውን ጠቕሶ ዝነበረ ኣብቲ ታጅሙ ሞራሊቲ፣ ካልቸር፣ ዘይሩ ዘይሩ it is human worth። ያኒ ኩሉ እቲ ኩሉ ንብሎ ዋላ ሕግታት ይኹን ዋላ ሞደርን ኮንስቲቱሽን ይኹን ዋላ ባህላዊ ሕግታት ይኹን ኣብቲ ማእኸሉ ዘሎ the core is the human worth, human worth። ንኣብነት ናይ ቻይልድ ራይት ብኸመይ ኣገባብ እዩ ንኣብነት ጠመተ ተዋሂብዎ ኣብቲ ከም ሳምፕል ኢሉ ኣቐሚጥዎ ዝነበረ ዶክተር ሙሴ ናይ ሕግና ተገለባ ማለት እዩ መሰለኒ። ያኒ ንሱ ሕጂ ንኣብነት እቲ ሂውማን ወርዝ እንታይ ማለት እዩ? ንሱ እቲ ቀንዲ ቫልዩ ናይ ናቱ፣ ያኒ ንሱ ተዘየልዩ ዘይምክብባር የለን። ያኒ ምናልባት ግን ሕጂ ኩሉ ግዜ ኣነ ዝዛረበላ ኣላ ብሕልፊ ምስ ዕቁባዝጊ ገለ ከማን ኣብዚ ብሓንሳብ ነዊሕ ግዜ ብሓንሳብ ስለ እንተቃለስና ሓደ ነገር ኩሉ ግዜ ንዛረበሉ ነይሩ። ንኣብነት ኒሕ ትበሃል ነገር ኣላ። ያኒ ንኣብነት ሕጂ ኒሕ ሲ ሕጂ እውን ተጠቒሳ ነይራ፣ እውን ተጠቒሳ። ኣብዚ ግዜ እዚ ሕጂ ንኸዶ ዘለና ንኣብነት ሪጂዲቲ ናይ ኣተሓሳስባ፣ ሪጂዲቲ ናይ ገለ ሓንቲ ግዜ ገለ ተባሂልካስ ኒሕ ስለ ዝኾነካ ወይ ከዓ ንሰብ እንታይ ክብል እዩ ክልተ ግዜ ዶ ተኣሽሙ ክብል ናይ ኣተሓሳስባ ፍሌክሲቢሊቲ ክዓፁ እውን ይኽእል እዩ። ንኣብነት እዚ እቲ ክምመ ዘለዎ ማለት እዩ። ከም ኤግዛምፕል ወይ ከዓ ከም ኣብነት ክንወስዶ እንተኮይንና ያኒ። ስለዚ በቃ ተቐጠቓሊሉ ኣብዚ ሞደርን ኮንስቲቱሽናሊዝም ዝሓለፈ ሰሙን እውን ተጠቒሱ ነይሩ። ብኸመይ ኣገባብ እዩ ክኣቱ ዝኽእል እዚ ማለት እቲ ኣብ ቅድሚት ክፀንሓካ ዘለዎ ሕቶ። ያኒ እዚ ከዓ እቲ ሲቪክ ሎው ማለት እዩ። ኣብቲ ሲቪክ ሎው ብኸመይ ገይሩ ይተኣታቶ እዚ ሓባር ረቋሒታት ዶክተር ሙሴ ዘሰቃቅሶ ነበረ። ያኒ ሰብ ክፈላለ ዘይክእል ያኒ ከም ሂውማን ቢንግ ያኒ መሰል ናይ ችልድረን፣ መሰል ናይ እንስሳታት፣ ናይ ኒሒን ሃገርካ ምክልኻል፣ እዚታት እዚታት ኩሉ ኣብቲ ሲቪክ ሎ ብኸመይ ገይሩ ብኸመይ ኣገባብ እዩ ክኸውን ይኽእል ወይ ከዓ ክተኣታቶ ይኽእል እዩ እቲ ቅድመና ዘሎ። ስለዚ ሕጂ ምናልባት ሞር ኩላህና ኣብዚ ዳይረክትሊ ንዶክተር ሙሴ ዘይኮነ ንኩላህና ሕቶ ከቕርብ። ሕጂ ባጋሲ ኣብዚ ብዙሕነት ኣብ ቅድሚት ገይርካ እቲ ብዙሕነት ከዓ ገና ኢቮልቭ ዝገብር ዘሎ እዩ። ገና ዘይወደአ እዩ። That is a challenge። ኣብነት ኢንተሌክቹዋልስ ናትና ሎሚ ተመሊሶም ክኸዱ ዝኽእልዎም ስለምንታይ እዚ ደንበ ተቃውሞ ኣብ ዕግርግር ዘሎ ገለ ዘሎ ገለ ዘሎ ምናልባት ዘይተኣትወ ወይ ከዓ ዘይተፀንዐ ወይ ከዓ ዘይተደፍረ ፊልድስ ወይ ከዓ ዲስኮርስስ ስለ ዘሎ እዩ ይመስለኒ። እቲ ኢቮልቭ ዝገብር ዘሎ ናይ ሕብረተሰባዊ ፍልልያት ወይ ክሊቬጅስ ዲና ንብሎ ዋላ ፎልት ላይንስ ኢና ዝንብሎ ንሱ ጠብዓን ኣብዚ እውን ክኣቱ እዩ። ኣብዚ ናይ ሕገ ሽዊታት ክምመ እንከሎ እውን እዚ ኣብ ቅድመኻ ኣሎ፣ ኣብ ቅድመኻ ኣሎ፣ ከም ዕንቅፋት ኮይኑ ክፀንሐካ እዩ። ስለዚ እዚ ኩሉ እዚ ነጥብታት እዚ ወይ እዚ ረቋሒታት እዚ ኣብ ቅድሚት ኣቐሚጥካ ሲ ንኣብነት how do we envisage እዚ ቫልዩስ ናይ ዳይቨርሲቲ ናይ ኤርትራውያን ኣብዚ ክሊ ኔሽን ስቴት ወይ ኔሽን ቢልዲንግ ፕሮሰስ ብኸመይ ኣገባብ እዩ ሃንድል ክኸውን ዘለዎ ወይ how do we envisage it? Envisaging is different than practical ማለት ኣብ ሓንጎልና ዛቶ ኣብ ኣንደበት ናትና ብኸመይ ንርእዮ፣ ከመይ ዩኒፋይንግ ቴንደንሲ ወይ ከዓ ዩኒፋይንግ ስትራክቸር ሒዙ መታን ክጓዓዝ ከመይ ንሓስብ ንኸውን ዝብል ሕቶ ንኩላና ኣቐሚጠ ክሓልፍ ይኽእል እየ። ምስ ምስጋና ንዶክተር ሙሴ። Thank you very much. Thank you እስማዒል፣ ብጣዕሚ ኣገዳሲ ነጥብታት ኢኻ ኣልዒልካ። ማሕበራዊ ሕግታት ወይ ሕግታት እንዳባ ምስ ሞደርን ስቴት ሎስ ከመይ ጌርና ክነተኣሳስሮ ንኽእል፣ ምስ ኔሽን ቢልዲንግ ኣብ ዓብዩ ከመይ ክንኣስሮ ንኽእል፣ እዚ ኩሉ ኣገዳሲ ሕቶታት እዩ። ከም ዝበልካዮ ኩሉ ሰብ ክሓስበሉ፣ ክጥቀመሉ፣ ክሪኦ ዝግብኦ ጉዳያት እዩ ማለት እዩ። እዘን ሎም መዓልቲ ኣትኲረ ክዛረበለን ዝደለኹ እተን ሓባራዊ ክብርታት ዝበሃላ ካብታ ስድራ ቤት ጀሚርና ኣብ ኩለን ብሄራት፣ ኣብ ኩሉ ዝኸድካዮ ዓዲ፣ ዝኸድካዮ ገጠር፣ ዝኸድካዮ ሕብረተሰብ ፍትሒ ዝነገሶ፣ ፍትሒ ዝዓሰሎ ኮይኑ ንክነብር ዝሕግዝ ጋይድላይንስ እዩ። እታ ስድራ ቤት ደቃ ከመይ ጌራ ተዕቢ፣ ደቃ ኸ ከመይ ገይሮም ነቲ ሕብረተሰብ ኣገልገልቲ ኮይኖም፣ ሓገዝቲ ኮይኖም ይዓብዩ ንዝብል ሕቶ ይምልስ ማለት እዩ። እቶም ነውሪ ዝበሃሉ ነገራት ካብ ንግሆኡ እንዳተማህረ ይዓቢ እቲ ሰብ። ንኣብነት ሓሶት፣ ሓሶት ሕጂ ዳርጋ ኣብ ኩለን እተን ሕግታት እንዳባታት፣ ኣብ መታሕት ኪድ፣ ኣብ ከበሳ ኪድ፣ ኩለን ንሓሶት ከመይ ገይረን እየን ኮንደም ዝገብራ? ሓሳዊ ሰብ ሰለስተ ግዜ እንድሕር ደኣ ክሕሱ ተረጋጊጹ ኣብ ዝኾነ ምስክርነት ኣይበቅዕን እዩ። ሕጂ ንገዛእ ርእሱ እዚ ዓይነት ፕራክቲስ እዚ ነቲ ሓሶት ወይ ንዝሕሱ ሰብ ሻን ንገብሮ ማለት እዩ፣ የርሕቆ ማለት እዩ። ሕጂ ከምኡ ስርቂ እቲኦም በቃ እቲኦም ክብርታት ሓደ ሰብ ግቡእ ሙሉእ ሰብ ከተግብሮ ዝግብኦ ክብርታት ወሪስዎ ከም ናቱ ባህሊ ገይርዎ ከም ናቱ ስነ ምግባር ገይርዎ ይዓቢ ማለት እዩ። ሕጊ ከይቀፅዓኒ ኢሉ ኣይኮነን ዝገብሮ። ንክሕሱ ድዩ ንክሰርቕ ድዩ ገለሲ በቲ ክብርታት ዝዓበየሉ ብሕጊ ንከይቀፅዖ ዘይኮነ ከም ልምዲ ሒዝዎ በቃ ትክክለኛ ናይ ማሕበረሰቡ መለለዪ ኮይኑ ይኸይድ ማለት እዩ። እዚኦም ተጠርኒፎም ካብ ነፍሲ ወከፍ ስድራ ቤት ዝዓበዩ እዮም ኣብ ሃገር ደረጃ ዝበፅሑ። ከምቲ ዓንተወይ ዝበልናዮ ኣብ ሃገር ደረጃ በፂሖምስ ጥርኑፋት ኮይኖምስ ንመሰሎም ተቓሊሶምስ ሃገር ኣውሒሶም ማለት እዩ። ሕጂ እዚኦም ስቕ ኢሎም ዝበቆሉ ህዝባዊ ግንባር ባዕሉ ብቁል ኣቢሉ ካብ ናይ ማርክሲዝም ሌኒኒዝም ኣይዲዮሎጂ ዘምፅኦ ኣይኮነን። እቲ ሕብረተሰብ ኣጥሪዎ ዝፀንሐ ክብርታት እዩ ተጠቒሙ ናፅነት ከምፅእ ክኢሉ። እቲ ሕብረተሰብ ካብ ነፍሲ ወከፍ ዓዲ ኣብ ነፍሲ ወከፍ ገጠር ነቲ ቃልሲ እቲ ኣሚንሉ ስለ ዝኾነ ናቱ ኮንትሪቢሽን ገይሩ ኣምፂዎ ማለት እዩ። ሕጂ ግን ምስ መፀ ክንዲ ተመሊስካ ኣብቲ ሕብረተሰብካ ትፅንበር፣ ጫለዳ ዝኾነ ዓይነት ናይ ገዛእ ርእስኻ ኣካይዳ ክትከይድ ትጅምር። ናተይ እዩ ዝበለፀ ክትብል ትጅምር። ሕጂ ኩሉ ግዜ ኣብቲ ምልጋብ እዩ ዘይተኻእለ ነይሩ። ካብቲ ግዜ ናፅነት ጀሚርካ ነቲ ሕብረተሰብ ብግቡእ ናቱ ክብርታት ርኢኻ ምስኡ በቲ ዝዓበኻሉ ክብርታት ተመሊስካ ናይ ምኻድ ፀገማት ትሪኦ ነይሩ እዩ ኣብቲ እዋንቲ፣ ስጋብ ሕጂ እውን ዝኸይድ ዘሎ እዩ። እዚ ከዓ ኩሉ ግዜ ኣዕናዊ እንዳኾነ ኸይዱ፣ ጫለዳ ዝኾነ ባህሊ እንዳፈጠርካ ትኸይድ። ሕብረተሰብካ ከም ድሑር፣ ኣተሓሳስብኡ ድሑር፣ እምነቱ ድሑር ገለ ኣምሲልካ ናይ ምርዳእ ተንደንሲ እንዳዓበየ ኸይዱ። እዚ ኣብ ብዙሕ እዋናት ንሪኦ ዝነበርና እዩ። ስለዚ ንዓይ ከም ትርዳእኒ ሕጂ ተመሊስና ናብታ ናይ መጀመርያ ክብርታት፣ እንታዋይ እዩ እዚ ሕብረተሰብ እዚ፣ ካበይ ኢና መፂና፣ ንምንታይ ኢና፣ ኣበይ ኢና ተፈሊና ዘለና ካብዚ ሕብረተሰብ እዚ ዝብል ዳህሳስ ክንገብር ከድልየና እዩ፣ ወሳኒ እዩ። እዚ ምስ ንገብር ከዓ እቲ ንሃንፆ ሓድሽ መነባበሪ ሕግታት እውን ነቲ ሕብረተሰብን ድሌታቱን ዘንፀባርቕ ክኸውን ይኽእል እዩ። ሰላም እውን ዘውሕስ፣ ፍትሓዊ እውን ክኸውን ይኽእል እዩ። ኩሉ ሰብ ዝርድኦ ከዓ ክኸውን ይኽእል እዩ። እዚ እንድሕር ዘይጌርና ግን ሕጊ ዘይብሉ መቸም ስቴት ክንሃንፅ ኣይንኽእል ኢና። ሕጊ ኩሉ ዘይረዳድኣሉ ሕጊ ወይ ቅዋም በሎ ወይ ገለ በሎ ኩሉ ሰብ ዘይሰማዓሉ ብሓደ ዘይደርገሉ ዓይነት ስርዓተ ፍትሒ እንድሕር ኣሎ ኮይኑ ምዕቡል ዝኾነ ፕሮሰስ ናይ ኔሽን ቢልዲንግ ከዓ ክህልወና ኣፀጋሚ እዩ ዝኸውን ማለት እዩ። ስለዚ ወላ ዳ ኣብቲ ናይ ገበናዊ ክፋላት ናይቲ ሕጊ ምናልባት ምስዚ ሞደርን ስቴት ንብሎ ኣገባባት ክነተኣታቱ ንኽእል። እቲ ማሕበራውን ባህላውን ካልእ ስነ ምግባራውን ዝርኢ ልምድታት ናይ ሕብረተሰብና ግን ክንማልኦ እዩ ዘለና ኣብቲ ሕግና ማለት እዩ። ሲቪላዊ ዝኾነ ናይ ሌጋል ኮድስ ነማዕብሎ ነዚኦም ክብርታት ዘንፀባርቕ ክኸውን ኣለዎ በሃላይ እየ። እቲ ገበናዊ ምናልባት ኣፀጋሚ ክኸውን ይኽእል እዩ። ምክንያቱ ኣብዚ ዘለናዮ ስቴት እቲ ናይ ገበናዊ መቕፅዒ ሕግታት ይፈላለ ክኸውን ይኽእል እዩ። ኣብኡ ካልእ መፅናዕቲ ክግበር ይከኣል። ኣብቲ ማሕበራዊ ግን ኩሉ ዳርጋ ዝድርበይ ሽግራት ዘሎ፣ ዝድርበይ ነገራት የብሉን። እቲ ሕግታት እንዳባ ዘቐምጥዎ ሕግታት እንድሕር ርኢናዮ ኣብ ኩሉ ፍትሒ ንክነግስ ጥራሕ ይፅዕር። ሰብ ከይብደል፣ እንስሳ ከይብደል፣ ገረብ ከይብደል፣ ወላ ኣግራብ ከይተረፈ ከማን መዓስ ትቆርፆም? ኣብ ገሊኡ ሕግታት እንዳባ ንሪኦ መዓስ ትቆርፅ ገረብ? ንምንታይ ኢኻ ደሊኻዮ? ዓንዲ ዲኻ ደሊኻዮ? ገዛ ክትሰርሕ ዲኻ ደሊኻ? ኣጉዶ ዲኻ ክትሰርሕ ደሊኻ? ኩሉ ኣበይናይን መዓስን ይቁረፅ እቲ ገረብ? ንምንታይ እቲ እዋናት ተመሪፁ? ነናቱ ፍትሓዊ ዝኾነ ታሽሙ ኣቐሚጡሉ ኣሎ ማለት እዩ። ስለዚ ጎዲሉና ዘሎ ተመሊስና እቲ ክብርታት ናይ ሕብረተሰብና ክንድህስሶ ስለ ዘይከኣልና ጥራሕ እምበር ኣሎ፣ ኣሎ። ንሱ እዩ ወሊድዎ ናፅነትና፣ ሕጂ እውን ንሱ እዩ ዘቐፅሎ ሓርነትና ዝብል እምነት እዩ ዘለኒ። እቲ ክብርታት እቲ ተመሊስና ክንሪኦ ኣገዳሲ እዩ። ክንገብሮ ንኽእል ፕሮሰስ ናይ ኔሽን ቢልዲንግ ከማን ኣዝዩ ወሳኒ ተራ ክፃወት ይኽእል። ነቲ ሕብረተሰብ እንድሕር ዳ በብዓዱ በብደረጅኡ ከከም ክብርታቱ እንድሕር ዳ ትሪት ጌርካዮ ሃናፂ እዩ ዝኸውን፣ ኣፍራይ እዩ ዝኸውን። ጥራሕ በትሪ ጌርካ ንዓዚ ስራሕ እንዳበልካ ኣይትሻቆጦ እምበር ንሱ ኣሚንሉ ዝሰርሖ ስራሕ እንድሕር ኮይኑ እታ ሃገር ኣብ ሓፂር ግዜ ክትሃንፃ ትኽእል ኢኻ ብዝተፈላለየ መልክዑ፣ ኣብቲ ማሕበራውን ኣብቲ ባህላውን ኣብቲ ካልእን ጉዳያት ማለት እዩ። ኣብቲ ገበናዊ ጉዳያት ግን ምናልባት እዚኣ ዓቕሚ ኣይኮነትን፣ ካልኦት ዝያዳ ዓምቕ ኣቢሎም ክርእይዎ፣ ንዚ ናይ ዘመንና ዘሎ መቕፅዒ ሕግታት ከመይ ጌርና ነወሃህዶ እሱ ከም ሪፈረንስ ክንጥቀመሉ ዲና ንኽእል፣ ከምዚ በዓል ጃጅ ሃብተኣብ ዝገበርዎ፣ እንታይ ኢና ክንገብሮ፣ ንሱ ካልእ መፅናዕቲ ከድልዮ ይኽእል እዩ። እምበር ዘን ዘልዓልካየን ነጥብታት ኣቶ እስማዒል ኣዝየን ኣዝየን ወሰንቲ እየን። ብኸመይ ነላግቦ፣ ብኸመይ ንጥቀመሉ፣ ብኸመይ ንመልሶ ኣብቲ ንገብሮ ፕሮሰስ ናይ ፊውቸር ስቴት ቢልዲንግ ኣገዳሲ መፅናዕቲ ዘድልዮ ጉዳይ እዩ ኢለ ይኣምን ማለት እዩ። Thank you. ኦኬ፣ thank you እስማዒል ነቲ ሕቶኻ። ዶክተር። Thank you. ሕጂ ናብ ባሻይ ክንከይድ ኢና። ባሻይ ኢዱ ሓፍ ኣቢሉ ኣሎ። ናባኻ ባሻይ። ኦኬ፣ የቐንየልና። መጀመርያ ምስጋና ስኒትና ብዮሃንስ ደረጃ ዝቐረበ መጀመርታ የመስግን። ብድሕሪኡ ድማ ብቐንዱ ዶክተር ሙሴ ዘቕረቦ ከምቲ ዝበሎ ርግፅ ሓቁ እዩ። ሓፈሻዊ ኩነታት የቕሪቡ፣ ምክንያቱ ሰፊሕ ስለ ዝኾነ ኣበሃህልኡ ይኣምነሉ እየ። ከምኡ ድማ ሞደሬተር ዕቑባዝጊ ድቡሽ ዝገበርካዮ ማለት ኣቀራርባን ሌላን ኩሉ ብሓፈሻ ምስ ኣጋይሽ ይኹኑ ዝኾነ ይኹን ኩሉ ርእይቶ ሓዊስካ ዝሃብካዮ የመስግን። ከምኡ ድማ ተሳተፍቲ ኩልኻትኩም ከዓኒ ንክትህቡን ክትቅበሉን ኢልኩም ተገዲስኩም ምምፃእኩም ከዓኒ የመስግነኩም ማለት እዩ። ርግፅ እዩ፣ ቅድሚ ሕጂ እውን ብዙሕ ግዜ ንዛረበሉ ኢና። ከምቲ ዶክተር ሙሴ ዝበሎ ቅዳሕ ናይ ሰውራ ሽዑ ዝነበረካ ኣተሓሳስባን ተሸኪምካ መፂኻ ኣብ ዓዲ ንዕኡ ፕላንት ክትገብሮ እሞ ብኡ ደረጃ ሕግታትን ምሕደራን ክትገብር እንድሕር ፈቲንካ ኣብ ሓደጋ ከም ትኣቱ፣ ኣብ ሽግር ግርጭት ከም ትኣቱ ፍሉጥ እዩ ማለት እዩ። ካልኣይ ከዓ ብዙሕነት ዘይተሓወሶ፣ ከምቲ ክበሃል ዝፀንሐ ዶክተር ሙሴ፣ ውሳኔታት ወይ ቅጥዕታት እንድሕር ክወፁ ጀሚሮም ድማ ነቲ ርእስቲ ቀንዲ ተራ ሕግታት እንዳባን ኣብ ምዕቃብ ክብርታት ህዝቢ ኤርትራ ይሃስዮ ማለት እዩ። ምክንያቱ ፈቲና ፀሊእና እቲ ሕግታት ናይ እንዳባ ካብቲ ኣነባባር ዘንፀባረቐ እዩ ማለት እዩ። ካብቲ ባህሊ ናይቲ ሶሻል ዴቨሎፕመንት ናይ ሕብረተሰብ ዘንፀባረቐ እዩ። ፈቲና ፀሊእና ድሑር ድዩ ምዕቡል ድዩ ብዘየገድስ ናይ ዝኾነ ይኹን ሃገር ናትና እውን ከምኡ ካብኡ እዩ ዘንፀባረቕ ማለት እዩ። ካብቲ ሓፈሻዊ ኣነባባር ናይቲ ህዝቢ። ቁሩብ ስኽፍ ዝብለኒ ነገር እንድሕር ድዩ ምናልባት ኣብ ሽግር ከየእትወና ኣብ ኣዘራርባይ ምናልባት ናይ ሜዳ ወይ ናይ ገለ ፍልስፍና ዝመስል ቅዳሕ ንሰብ ዘባእስ ከይህልዎ ብክስታይ ክትርእዩለይ ብቕንዕና ብተራ ኣዘራርባ ክትርድኡለይ የማሕፅነኩም። ብዝተረፈ ግን ንሱ እዩ ነፀብራቕ ናይ ባህልናን ናይ ኣነባባር ህይወትናን ስለ ዝኾነ ብኡ ኢና ካብኡ ዝነቐለ ኢና እቲ ካብኡ ዘንፀባረቐ ኢና እቲ ኮንስቲቱሽን ድሓር እቲ ቅዋም ዝበሃል ዋላ ሕገ መንግስቲ ድዩ ዝበሃል ክንገብሮ ንኽእል ማለት እዩ። እዚ ስለ ዘይኮነ እዩ ኣብ ሕልኽልኽ ኣቲና ዘለና፣ ሓፁር ዘይብልና በቢኢደ ወነና ንኸይድ ዘለና በዚ ምኽንያት እዚ እዩ ማለት እዩ። ንዕኡ እዩ ብሓፈሽኡ ገሊፅዎ ዶክተር ሙሴ፣ የመስግኖ ማለት እዩ። ግን ሕቶ ከም ሕቶ ዘቕርቦ ነገር እንድሕር ኣልዩ ገለገለ ነገራት ስኽፍ ዝብለካ ሓንቲ እኳ ጠቒስካ ነርካ ማለት እዩ። ዘይትቕበሎ ካብ ቅድሚ ሕጂ ዝነበረ ኣገባብ ምሕደራ ናትና፣ ንኣብነት ከም ናይ ደቂ ኣንስትዮ መሳሊ ጠቒስካ ነርካ ማለት እዩ። ሕጂ ከም ሕቶ ዘቕርቦ ኣነ፣ እዛ ሕጂ ዘለናዮ ዓለም፣ እቲ ሕግታትና ክወፅእ ከሎ ናይ እንዳባና ዝነበረት ኣይኮነትን። ኣፍልጦ ናይ ህዝብና ሲ ከምዚ ሕጂ ዝፈልጦ ዘሎ ንዓለም ብስፍሓት ኣይኮነን ነይሩ ማለት እዩ። ሕጂ ኣብዚ ጋፕ ኣሎ ማለት እዩ። ሕጂ ግን ንሕና ምስ ዓለም ዘለና ሌላ ተፃቢቡ ኣሎ ማለት እዩ። ኣፀቢቕና ንፈልጥ ኣለና። ብዙሕ ረቋሒታት ናይ ዓለምን ምዕባሌታትን ንፈልጥ ስለ ዘለና፣ ኣወንታውን ኣሉታውን ሸነኻቱ ንፈልጥ ስለ ዘለና፣ ነዚ ብግምት ኣእቲኻ ክትሪኦ ከለኻ እንታይ፣ ከምቲ ዝጠቐስካዮ ቅድም፣ እንታይ ክንገድፍ ኣለና፣ ከመይ ዝኣመሰሉ ዘየገልግሉና ትካላት ወይ ሕግታት ክንገድፍ ኣለና ኢልካ ገለ ሓደ ክልተ ክትጥብፅበልና ትኽእል ማለት እዩ። ማለት ሲ ክንሰግሮም ዝግባኣና ሕጂ ኣብዚ እዋን እዚ ተረዲእካኒ ክትከውን ተስፋ ገብር። ምኽንያቱ ባይፓስ ክንገብሮም ነገራት ግድን ክህልዎ እዮም ምስዚ ሕጂ ዘለና ሌላታት ናይ ዓለም ማለት እዩ። ምኽንያቱ እቲ ቀደም ዝነበረና ከምዚ ድሕሬኻ ዘሎ መዓት ኣግራብ እያ ነይራ እታ ሃገርና ማለት እዩ። ስለዚ ናይ ገረብ ሕጊ ሽዕኡ ናቱ ርእሱ ዝኸኣለ ነይርዎ፣ ናይ ሳዕሪ ሕጊ ናቱ ርእሱ ዝኸኣለ ነይርዎ። ሕጂ ግን ንሱ ዘየለ ኮይኑስ ብኻልእ ምዕባለ ክትካእ ከም ዘለዎ ጠለብ ይመፅኣና ኣሎ። ወይ እንታይ ክንገብር ኣለና ናብ ዝብል ሕቶ ንኣቱ ስለ ዘለና፣ ነዚ ብግምት ኣእቲኻ እንታይ ዝኣመሰሉ ኢና ክንሰግር ዘለና ሕጂ ካብቶም ናይ ቀደም ዝነበሩና ሕግታት ኢልካ ትግምት? ሓንቲ እዚኣ እያ። ክሊር ኮይና ክትከውን ተስፋ ገብር። እንድሕር ክሊር ዘይኮይና ግን ክትሓተኒ ትኽእል ኢኻ። ካልኣይቲ ሕቶ ድማ እቲ ሕጊ ናይ እንዳባናትና ከነድንቆ ዝግባኣና ሲ መቕፅዒ ጥራይ ዘይኮነስ ናይ ምሕደራ እውን ስለ ዝኾነ እዩ ኢልካ ነርካ ማለት እዩ። ሕጂ ምሕደራ ክህሉ ከሎ፣ መቕፅዒ ክህሉ ከሎሲ ብዘይ ምሕደራ ዶ ክኸይድ ይኽእል እዩ? እንታይ እቲ ዝምድና መንጎ መቕፅዕን ምሕደራን ዘሎ? ማለትሲ፣ መቕፅዒ ዝህሉ እኮ ምሕደራ ይህሉ እሞ ክልቲኡ ተኣሳሲሩ ስለ ዝኸይድ ኢኻ ካብቲ ምሕደራ እንድሕር ወፃኢ ኮይኑ ክበርህ ምእንቲ እቲ ሕቶ ኢለ ኢኻ መቕፃዕቲ ትገብረሉ። ይፍኮስ ይትረር እቲ መቕፃዕቲ ብዘየገድስሲ፣ ምስኡ ዝኸይድ ዶ ኣይኮነን? ሕጂ በዚ እየ ዘድንቖ ክትብል ከለኻሲ እንታይ ማለትካ እዩ? ቁሩብ ኣይበርሃትለይን እሞ ዝምድና ናይ ምሕደራን መቕፅዕን ዋላ ብኮንስቲቱሽን ደረጃ ኹን ዋላ ብሕጊ እንዳባ ኹንሲ እቲ ፈራዲ ኣካል፣ ፈፃሚ ኣካል፣ ሓጋጊ ኣካል ንብሎሲ ምስኡ ተኣሳሲሩ ዝኸይድ ጉዳይ ዶ ኣይኮነን? ዋላ እቲ ናይ ቀደም ናይ እንዳባ ክንሪኦ ከለና እዚኣ እውን እንተብሪህካያ ፅብቕቲ እያ። ብዛዕባ እታ ናይ ለኣሚን ባ እስማዒል ዝሓተታ ሕቶ እንተኮይና ግን ክንሳተፍ እንድሕር ኮይንና፣ I think ኩሉ ሻዕ እስማዒል ባዕሉ ኣፀቢቑ ዝፈልጣ ሕቶ እያ ሓቲትዋ። ስለ ዘይፈልጣ ኣይኮነን፣ ንኩላትና ምእንቲ ትምህርቲ ክትከውን ኢሉ እዩ ብግምተይ። ምክንያቱ ቅድሚ ሕጂ ብዙሕ ግዜ ስለ ዝጠቕሳ ማለት እዩ። ባዕሉ እውን ምልሳ እዩ። እቲ ኔሽን ስቴት እንተ ደኣ ክግበር ኮይኑ ብትካላት ደረጃ እዩ ክምለስ ዝከኣል ኢሉ ይምልሳ እዩ እሞ፣ I hope እንደገና ንሱ ኣፀቢቑ ስፊሑ እንተገለፀ ዕድል ረኺቡ ይውከሶ ነዚ ገዛ ማለት እዩ። የቐንየለይ። ኦኬ፣ thank you ባሻይ፣ ነመስግን። ክልተ ሕቶታት እየን ማለት እዩ። ስለዚ ሒዝካየን ኣለኻ ዶክተር፣ ቀፅል። እወ፣ thank you ባሻይ። ኣገደስቲ ሕቶታት እየን። ኣብዛ ዘለናዮ ዓለም ምስዚ ኩሉ ዘሎ ለውጢ ሲ ኣየናይ ገዲፍና ኣየናይ ክንወስድ ካብቲ ሕግታት ኣቦታትና ዝበሃል እንጂ እቲ ኮንሰርን ማለት እዩ። ኣገዳሲ ኮንሰርን እዩ ወይ ድማ ክሕሰበሉ ዘለዎ እውን እዩ። ሕጂ እንታይ ኢና ክንገድፍ፣ እንታይ ኢና ክንማላእ ንዝብል፣ ሓደ እቲ ማሕበራዊ ዝኾነ ባህላዊ ዝኾነ ነገራት ብዙሕ ዝትንከፍ የብሉ። ማሕበራዊ ንብሎ ሰብ ተኸባቢሩ ክነብር፣ ፍትሓዊ ክኸውን፣ ኩሉ ብማዕረ ነቲ ዘሎ ሪሶርስ ማዕረ ክካፈል፣ ፍትሓዊ ዝኾነ መነባብሮ ንክነብር ዝሕግዝ እዩ ማሕበራዊ ሳይድ ናቱ። ባህላዊ ከዓ እቲ ናትና ንብሎ ክፋል ባህልና ብግቡእ ብኸመይ ሰሪዕና ንጥቀመሉ ከዓ የቐምጥ ማለት እዩ። ካብ ስርዓት ዋሕስ ናይ መርዓ ጀሚርካ፣ ካብ ገሊኡ ሕግታት እንዳባ፣ ካብ ሕፀ ጀሚርካ ገለ ኩሉ እቲ ስሩዕ ዝኾነ መነባብሮ፣ ፍትሓዊ ዝኾነ ርክባት ንክህሉ ይሕግዝ ማለት እዩ። እታ ሓንቲ ምናልባት ክንቅይራ ይግብኣና ኢለ ዝኣምነላ ኣነ እንታይ እዩ፣ እዚ ሕብረተሰብና ሲ ኣብ ዝተለወጠት ኤርትራ ኩሉ ግዜ ብሕርሻን ብመጓሰን እዩ ክነብር። ከምኡ ኢልና ዲና መልሓስ እንስሳ ዝቆረፀ ክንድዚ ቀፃዕ ከም ዝብሎ ሕጊ እንዳባ ከምኡ እንዳበልና ዲና ክንነብር ንዝብል፣ I think ክቕየር ኣለዎ ዝብል እምነት ኣለና። ኣነ እንታይ እዩ እቲ ቁጠባዊ መነባብሮ ናይቲ ሕብረተሰብ ቁሩብ ናብ ሜካናይዝ ዝኾነ፣ ናብ ኢንዳስትሪያላይዝ ዝኾነ ዓይነት ኣንፈት እንተሒዙ፣ ምናልባት ንብሎ ዘለና ሕግታት ነዚ ኩነታት ዝገልፅ ክተርፍ ይኽእል እዩ። እንታይ ማለት እዩ? ኣብ ክንዲ ብፅምዲ ብዕራይ ጥራሕ ዝነብር፣ ዝሓሸ ናይ ምፍራይ ተኽእሎታት፣ ሜካናይዝድ ኣግሪካልቸር ንኣብነት እንድሕር ተኣታትዩ፣ እቲ ቁጠባ እንዳሰፍሐ እንድሕር ከይዱ፣ ብኡ ኣንፃር ምስቲ ዝዓብን ዝሰፍሕን ዘሎ ቁጠባ ዝኸይድ ሕግታት ከድሊ ወይ ድማ ርድኢታት ከድሊ ማለት እዩ። ኣብቲ ሓደ ወዲ ሰብ፣ ሙሉእ ወዲ ሰብ፣ ኣነ ክስቶ ወዲ ክስቶ እየ፣ ኣነ ኤርትራዊ እየ ኢሉ ክዛረቦ ዝኽእል ክብርታት ግን ዝነበረ እዩ፣ ክቕፅል ይኻን። ሓሳዊ ዘይምዃን፣ ሰራቒ ዘይምዃን፣ ሰባት ምኽባር፣ ነንሕድሕድካ ምክብባር፣ ቤተ እምነትካ ምኽባር፣ ቤት ትምህርትኻ ምኽባር፣ እዚታት ዝበሃል ኩሉ I think ኣብ ሓፂር ግዜ ዘቋርፅ ስለ ዘይኮነ፣ ቀፃልነት ዘለዎ ስለ ዝኾነ፣ ንሱ ከም ዘለዎ ተዓቂቡ ክኸደሉ ዝኽእል ባይታ እንድሕር ተፈጢሩ፣ ዝያዳ ክድንፍዓሉ ዝኽእል። እቲ ኩሉ ግዜ እቲ ሕብረተሰብ ዋና ክብርታቱ እንድሕር ኮይኑ እዩ ኣፍራይ ዝኸውን ዝብል እምነት እዩ ዘለና። ክብርታት ካብ ደገ ኣምፂኻንካ እዚ ኢኻ ትገብር ኢልካ እንድሕር ሂብካዮ፣ ኩሉ ግዜ ዘይናትካ ኣይናትካን። ንኣብነት ክበኩም ኣብ ምዕራብ ኣፍሪቃ ፈረንሳውያን ክገዝኡ ምስ መፁ ነቲ ሕብረተሰብ እንታይ እዮም ሓሲቦሞ? በቃ ነዚ ብምሉኡ ዌስት ኣፍሪካ ቀይርካ ፈረንሳዊ ኣተሓሳስባ ክህልዎ፣ ፈረንሳዊ ባህሊ ክህልዎ ጌርካ ሙሉእ ሙሉእ ክትቆፃፀሮ ምኽኣል ዝብል ፖሊሲ ተኣታትዮም ማለት እዩ። ኣሲሚሌሽን ይብልዎ። ኣሲሚሌት ትገብሮ ኣብቲ ናትካ ክብርታት የእቲኻ ሓኒቕካ ትሕዞ እሞ ሽዑ ኣገልጋሊ ጥራሕ ንክኸውን፣ ፀሊም ስለ ዝኾንካ ንስኻ ኣብ ፓርላማ ኣይትኣቱን ኢኻ፣ ጥራሕ ሕርሻ ክተፍሪ፣ እዚ ክትገብር፣ ወታደር ክትከውን ጥራሕ እዩ ናትካ ደረጃ ተባሂልካ ፈረንሳ ትዛረብ፣ ባህሊ ፈረንሳ ተተግብር፣ ግን ከዓ ናይ ፈረንሳ ክብርታት ከዓ ተቋዳሳይ ክትከውን ዘይትኽእል ኮይኑ ንክኸውን እዮም ሰሪሖሞ ነይሮም ማለት እዩ። ግን ኣይተዓወተን። ፈሪሲ ካብቶም መግዛእቲ ኣተኣታቲዎም ዝበሃሉ ከም ሑፃ፣ ከም እንታይ ትብሎ፣ ከም ብኬረ ሸዋሕዋሕ ኢሉ ዝተሰብረ ፖሊሲ ኣሎ እንድሕር ኮይኑ ናይ ፈረንሳ ፖሊሲ ኣሲሚሌሽን። ሕጂ ኩሉ ግዜ እቲ ሕብረተሰብ ዋና ክብርታቱ ክኸውን ኢኻ ትፅዕር። እቲ ተንፀባሪቑ ዘሎ ኣብቲ ሕግታት እንዳባ ከም መበገሲ ጌርና ኢና ንዛረበሉ ዘለና እምበር፣ እቲ ሕብረተሰብ ዋና መንነቱን ዋና ክብርታቱን እንድሕር ኮይኑ ዘይፍንቅሎ እምኒ የለን፣ ዘየፍርዮ ፍርያት እውን ኣይክህሉን። ጥራሕ ዋንነቱ ክነረጋግፅ ብላዕሊ ዝመፀ ትእዛዝ እናበልካ ጥራሕ እቲ ናቱ ክብርታት ክተጓንዮ ከም ዘይብልካ ምርዳእ ከድልየና እዩ። ኣብታ ካልኣይቲ ሕቶ፣ ምሕደራ እንተዘየሎ ዶ መቕፃዕቲ ክህሉ እዩ? ምሕደራን መቕፃዕትን መኻይዲ እንድዩ ትብል እያ። እንታይ ክብል ፈቲነ ነይረ ኣነ? እቲ ገበናዊ መቕፅዒ ሕግታት ዝበሃል ኣብቲ ሕግታት እንዳባ ንረኽቦ፣ ንገበን ዝምልከት ማለት እዩ። ሰብ ዝቐተለ፣ ገለ ዝሰረቐ፣ ገለ ዘበለ ካብቲ ክብርታት ወፂኡ ኣንፃር እቲ ክብርታት ዝቖመ ሰብ መቕፅዒ ኣለዎ፣ ነይርዎ እዩ። እቲ ሕጊ እንዳባ ነይርዎ እዩ። ዳኛ ኣሎ፣ ብግቡእ መጋባእያታት ተኻይዱ ኣሬባ ተሳቲፎም ኣብ ነፍሲ ወከፍ ባይቶ እቲ ክቕፃዕ ዝግብኦ ሰብ ናቱ መቕፃዕቲ ይወስድ ነይሩ እዩ። እንተኾነ ግን ምስዚ ሕጂ ዘለናዮ ኩነታት፣ እቲ ሕጊ እንዳባስን ዘሎ እዋናዊ ገበናት ኮምፓቲብል ድዩ? ክበፅሖ ይኽእል ድዩ? ሽዑ ዝነበሩ ገበናትን ሕጂ ዘለዉ ገበናትን ምናልባት ብዓይነቶምን ደረጃኦምን ክፈላለዩ ይኽእሉ። ቀደም ብበትሪ ሰብ ይቐትል ነይሩ፣ ሕጂ ከዓ ብጠበንጃ ኮይኑ ኣሎ። ሕጂ ከምቲ ዝበልናዮ ቀዲምና፣ እቲ ምቕታል ንቡር ሕጊ ግጉይ እዩ፣ የቕፅዕ እዩ። ግን ስርዓት ተዘዋዊሩ ክንብል ከለና ከመይ ጌርካ ኢኻ ተተግብሮ፣ ንሱ እንደገና ሪቫይዝ ክግበር ኣለዎን ማለት እዩ። እምበር ሕጊ እንዳባ ንኩሉ ማሊኡ ዝኸይድ ዝነበረ እዩ። ሲቪላውን ገበናውን ሕግታት ማለት እዩ። እሶም ከዓ ኣብ ነፍሲ ወከፍ ባይቶ ይዳነዩ። ካብ ባይቶ ሰጊሮም ናብ ላዕሊ ይግባይ ክበሃሎም እንተኮይኑ ከዓ ብስርዓት ቅጥዕታት ነይርዎ እዩ። ከምኡ ይኸዱ ነይሮም ማለት እዩ። ስለዚ እቲ ባህላውን ማሕበራውን ክብርታቱ ሒዙ ክኸይድ ኣለዎ ንክብል ኢለ እየ ኣምፅያ ነይረ ንዓ። ብሓፈሽኡ እቲ ሕጊ እንዳባ ኣብ ብዙሕ ነገራት ፈታሒ ዝኾነ ሽግራት ፈታሒ ዝኾነ ዓይነት ኣፕሮች ኣለዎ። ኣብ ሪሶርስ ማኔጅመንት ተሪኢና፣ ኣብ ውርሻ ዝምልከት፣ ኣብ ውሕስነት ምግቢ፣ ኣብ እቲ ማሕበራዊ ሶሻል ስታቢሊቲ እንታይ ኢና ክንብሎ፣ ርዑው ዝኾነ ማሕበራዊ ህይወት ንክህሉ፣ ኩሉ እቲ ሶሻል ኖርምስ፣ ቅቡል ኖርምስ ሒዙ ንክኸይድ ሕብረተሰብ ንኩሉ ሓጋዚ ዝኾነ ዓንቀፃት ሒዙ ዝኸይድ ዝነበረን ዘተግብር ዝነበረን ስለ ዝኾነ ኢና ኣገዳስነቱ ብከምኡ ንሪኦ ዘለና እምበር፣ ንፍርዳዊ ኣገባብ ጥራሕ ንጥቀመሉ ኢለ ማለት ኣይኮንኩን። ኣብቲ በሃላይ ጌጋ ኣቀራርባ ቀሪበ ክኸውን ይኽእል እዩ። Thank you። ኦኬ፣ thank you። ምናልባት ምስዚኣ ትሰማማዕ ትኸይድ እንተኮይና፣ ሰገድ ኣሎ መስለኒ፣ ርእየዮ ኣለኹ። ኣብ ዝሓለፈ ትምህርቲ ዝቐረበ መቕፃዕቲ ጥራሕ ኣይኮነን ሕጊ እንዳባ ክብል ከሎ፣ መብዛሕትኡ ግዜ ብባህሊ ሰባት ክዕረቑሉ ብዝኽእሉ ኣገባብ ጥራሕ ቀፂዕኻ ተፋንዎ ዘይኮነስ፣ ክዕረቑሉ ብዝኽእሉ ኣገባብ እቲ ሕብረተሰብ ዝኣምነሉ ስለ ዘለዎ ክሕግዝ ይኽእል እዩ ዝብል ቅድሚ ሕጂ ቀሪቡ ነይሩ። ስለዚ ምናልባት ንሳ እውን ኣብ ግምት ክንወስዳ ኢለ እሞ፣ ቀጺልና ኣብቲ ዝመጽእ ሕቶ ናብ ዶክተር ጨፈና ይመስለኒ ሓቀይ። ሓግዘኒ ኢኻ ጆን፣ መን ምዃኑ ቁሩብ ጸገም ስለ ዘለኒ። እወ። ኦኬ፣ ኦኬ፣ ታንክ ዩ። ኣነ እየ ግን እታ ሕቶ ኣብቲ መወዳእታ እያ ክትመጽእ ትኽእል። ሶ ቁሩብ ርእይቶ ኣለኒ። ሶ ክጸንሕ ዋላ እንታይ? እስኪ በዚ ኣጋጣሚ እዚ ሕቶ ባሻይ ዝሓተታ ሕቶ ኣላ፣ እስማዒል መግለጺ ክህበላ። ግን እስማዒል ኣብ መወዳእታ ክህበላ እዩ ንዓኣ። ንስኻ ገለ መብርሂ እንተለካ ኣብርህ እሞ ሕቶ እውን ትኽእል ኢኻ፣ ጸገም ደሓን ምናልባት ምስዛ ናይ ሓው እስማዒል እውን ቁሩብ ትዛመድ እያ። መጀመርያ ቀኒልና ዶክተር ሙሴ። ኣብዛ ናይ ሎም መዓልቲ እንታይ እየ ዘስተውዕል ዘለኹ ካብቲ ሲሪዝ ኦፍ እዚ ኣብዚ ቲም እዚ ፕሬዘንትድ ክኸውን ዝቐነየ ሲ ሓደ ኣንፈት ሒዝና ከም ዘለና ረዳእኒ። ካብታ ዝሓለፈት እኳ ኣይነበርኩ፣ እታ ቅድሚኣ ነበረት። ናብ ምንታይ ገጽና ንኸይድ ከም ዘለና ኮይኑ ሰሚዕኒ ብምርድዳእ ደረጃ ማለት እዩ። ተራ ናይዞም ሕጊ እንዳባታሲ ኣብዚ ምዕቡል ዘመን ወይ ከዓ ተርኦም ኣብ ምንዳፍ ቅዋም ንበሎ ምስ ምዕባለስ ከም እንታይ እዩ ተርኦም ናብ ዝብል ኢና ንኸይድ ዘለና። ስለዚ ናይ ሎማዓንቲ ኣብኡ ተመስረተ መስለኒ። ንጹር እዩ፣ ጽቡቕ ኣሎ። ግን እንታይ ንወስድ ናብ ዝብል ሕቶሲ ዓንቶ እስማዒል ኣልዒሉ ነይሩ። እቲ ገለገለ ክእለ ዘለዎ ፕላስ ብኔሽን ስቴት ደረጃ ክንሓስብ ከም ዘለና ካብቲ ናይ ሎካል ኮሚናል ላይፍ ሲ እንታይ ንወስድ ናብቲ ዝዓበየ ናብቲ ማክሮ ደረጃስ እንታይ ኤክስትራፖሌት ንገብር ንዝብል ኣብኣ ከብርህ ክፍትን ማለት እዩ። ናተይ ርእይቶ ክህብ ቅድሚ ናብታ ሕቶ ምኻደይ። ኣይ ቲንክ ጽቡቕ ኣሎ። እቲ ሓባራዊ ዝብሎ ኣነ እቲ ኮመን ዶኖሚኔተር ዝብሎ፣ ኮመን ፋክተር ዝብሎ እቲ ኮሚናል ላይፍ ኣብ ኩሉ ኣብቲ ሰትልድ ኣግሪካልቸራል ኣግራሪያን ሶሳይቲን ኣብቲ ሓውሲ ዝኾነን ኣብዚ ኤርትራ ክንዛረብ እንተኮይና ሓንቲ ነገር ኣላ። ንሳ ከዓኒ እቲ ፓብሊክ ኤንድ ፕራይቬት ላይፍ ውልቃዊ ናይ ውልቅን ቤተሰባውን ጉዳይ ምስቲ ማሕበራዊ ወይ ኮማዊ ጉዳያት ሲ ብኸመይ ይዛመድ እዩ። ሕጂ ኣብ ኩሉ ደረጃ እንታይ ንርኢ? ኮማዊ ህይወት ሲ ወይ እቲ ፓብሊክ ላይፍ ዝበሃል ኣብዚ ሞደርን ኣተሓሳስባ ሕጂ ከም ግድነት ይውሰድ ማለት እዩ። ንኣብነት ተወሲድና ኳድረ፣ ካልእ ካልእ ነገር እቲ ሮልስ ግድነት ሞራላዊ ጥራሕ ዘይኮነስ ግድነት ይኸውን። ምክንያቱ ነፍሲ ወከፍ ዜጋ ናይታ ሎካል ንብላ ዘለና ናይታ ቁሸት ንበላ ግድነት ኣለዎ ክሳተፍ ኣብቲ ማሕበራውን ፖለቲካውን ፖለቲካል ኦርጋኒዜሽን እውን ንበሎ ፖለቲካል ኦርጋኒዜሽን እውን ክኸውን ይኽእል። ምክንያቱ እዘን ገጠራት እዚኣተን ከም ሪፓብሊክስ እንተወሲድናየን ማለት እዩ። ሕጂ ኣብኡ እዩ እቲ ጸገምና፣ እቲ ኢሮድድ ኮይኑ ዘሎ እቲ ቫልዩስ ኣብኡ እዩ ይመስለኒ። ሰብ ናብዚ ሕጂ ዘሎ እንተወሲድና ሕጂ ዝተሃላልዋና ብዙሕ ሰብ ጉዳይ ሃገር ከም ዘይምልከቶ ገይሩ ጸጥ ዝበለ ሰብ ኣሎ። ገለ ደጋፊ ንኣብነት ኣነ ደጋፊ ነቶም ደገፍቲ ሲ ካብቶም ካልኦት ይሕሹ ማለት ዘይኮነስ ተወሓደስ ኣብቲ ሃገራዊ ጉዳይ ይሳተፍ ኣሎ። እቲ ዝዓበየ ክፋል ናይ ሕብረተሰብና ኣብዚ ትራንስናሽናል ፊልድ የለን፣ ድምፂ የለ፣ ዋላ ኣይረአን። ሕጂ እዚ ሲ እንታይ እዩ፣ እንታይ ክግበር ምተኻኣለ ምስ ዝተሃላልዋ? ምክንያቱ ኣብ ህይወት ኣብቲ ማሕበራዊ ፖለቲካዊ ህይወት ከምታ ናይታ ገጠር ኣብቲ ማይክሮ ደረጃ ኣብቲ ላዕሊ ደረጃስ እንታይ ክግበር ምተኻእለ ዝብል ሕቶ እዚ ንኩላህና ማለት እየ ዝሓቶ ዘለኹ። ምክንያቱ እሱ ጎዲሉ ኣሎ። እንድሕር ደኣ ብሂስቶሪካል ፐርስፔክቲቭ ርኢናዮ ናይ 40ታት ናይ 50ታት ስጋዕ ናይ 70ታት መንእሰይ ናይ 80ታት ሲ ተዋሓደ ተዋሓደ ብቀጥታ ድዩ ብተዘዋዋሪ ኣብቲ ሃገራዊ ጉዳይ ይምልከተኒ እዩ ዝብል ከም ፓብሊክ ጉዳይ ከም ግድነት ከም ሞራላዊ ሕቶ ይወስዶ። ሕጂ በቲ ስኬል እቲ እየ ዝወስዶ ዘለኹ ማለት እቲ ማይክሮን ናብ ማክሮ ማለት እዩ። ከምኡ ኢሉ ከምዕብል ይኽእል። እቲ ካልእ ክእለ ዝግብኦ ዝበልናዮ ንኣብነት ሓቁ እዩ። እዛ ኒሕ ኣላ ወይ ከዓ እዚ ብኸመይ ምገለፅኩ ኣነ እዚ ፉሊሽ ኮንሲስተንሲ ዝብሎ፣ እንታይ ክልተ ግዜ ኣየዛርበና ገለገለ ዝበሃል ዘረባ ኣሎ። ማለት ድርቕ ኢልካ ሓንቲ ነገር ብኣቢልካ ትኸይድ። ንኣብነት ንሓደ ሰብ ሲ ቀደም ኣብቲ ዓዲ ከለናስ እንታይ እዮም እዞም ገዳይም ተጋደልቲ ሲ እንታይ ይብሉ ገለገለ ኢለ እዚ ድሕሪ 2001 ማለት እዩ። ትኡ ከለና እንታይ ኢሉኒ፣ ተማህረ ሰብ እዩ፣ ተጋዳላይ ህዝባዊ ግንባር ገዲም ማለት እዩ። እንታይ እዮም ዝብሉ ኢሉኒ፣ ማለት ክልተ ግዜስ ኣየዛርበና፣ እንታይ እሞ ናፅነት ናፅነት ደሊናስ ናፅነት መፅያ ሕጂ ከዓ እንታይ ገደሸና ማለት ኩነታት እንታይ ደኣ ምስ ዕብየትና ምስ ገለስ በቃ ኡ በሊልና ገለ ዝብል ኣሎ። ሕጂ እዚኣ እንታይ ማለት እያ? እቲ ሓንሳብ ተዛሪበ ሰብኣይ ሓንቲ ክትከውን ኣለ ቃሉ ዝበሃል ምስ ኩነታት ዘይምትዕፃፍ ንበሎ ወይ ከዓ ማለት ዲስኦነስት ምዃን ማለት ኣይኮነን። ግን እዚታት ካብቲ ከም ኣብነት የምፅያ ዘሎ እስማዒል ስለ ዘለዓላ ማለት እዩ። እቲ ካልእ እቲ ጎዲሉና ዘሎ ኦፍኮርስ ፓብሊክ ስፌር እንድዩ። ስለዘየለና ክንዘራረበሉ ስለዘይከኣልና ነየናይ ኣፕሆልድ ትገብር፣ ነየናይ ትኣሊ፣ ነየናይ ከተማዕብል፣ ኣብዚኣ እታ ዘልዓልክዋ ናብኣ ክውድእ ተኮይነ ኣብ ዓዲ ሽዑ ሲ 2005 እንታይ ገይሩ እቲ ስርዓት፣ ሰሚናራት የካይድ ነይሩ ኣብ ቤት ፅሕፈታት፣ ክብርታትናን ነውርታትናን ትብል። ሕጂ ከምዚ መላገፂ እዩ ኮይኑ፣ ክብርታትናን ነውርታትናን ይእክብ ሰብ እሞ ይዛረቡ። እቲ ነገር ናይ ቁም ነገር ናይ ቅንዕና ኣይነበረን። እንታይ ሓስቡ ሰባት ንምፍላጥ እዩ ነይሩ። ብበዓል ዘምህረት ገለ ማለት እዩ ሽዑ ዝውደብ ነበረ። ክብርታትናን ነውርታትናን። እዚ ግን ናይ ቅንዕና ኣይነበረን። ናይ ሓቂ ተዝኸውን ክንደይ ፅቡቕ ምኾነ። ሕጂ ሲ ከመይ ጌርና ንመልሶ እዚ እዚ ፓብሊክ ስፌር ኣብዚ ትራንስናሽናል ፊልድ ኣብዚ ኣተሃላልዋና እንታይ ክንገብር ምኽኣልና? ምክንያቱም እዚ ረሌቫንት ስለ ዝኾነስ ኣገዳሲ ኮይኑ ረኺበዮ እሞ ምናልባት ክንሓስበሉ ዶ እዮም ተገበአን ገለ ንምባል እየ። ታንክ ዩ። ወዲኦ ኣለኹ ርእይቶይን ሕቶይን። ታንክ ዩ፣ ታንክ ዩ። ኮይናት። ታንክ ዩ ዶክተር። ዋ፣ ኣዝየን ኣገደስቲ ትዕዝብትታት እንድየን። ብጣዕሚ ቻሌንጂንግ ዝኾነ እዩ ፕራይቬት ኤንድ ፓብሊክ ላይፍ። ኣብቲ ኮሚናል ሴቲንግ ዝሰርሕ ነይሩ። ኣብዚ ሕጂ ዘለናዮ ፖለቲካል ኢንቫይሮንመንት ግን ኣዕናዊ ኮይኑ ርእሰይ ጣዕመኒ ዝብል ይበዝሕ፣ ኣፀጋሚ ይኸውን ማለት እዩ። ኦብቪየስሊ ጠቒስካዮ ነርካ፣ ክልተ ሳዕ ኣየዛርበና ዝብል ሓደ ካብቶም ክብርታት እዩ። ቃል ኣውፂኻስ እታ ቃልካ ኣይተዕብርን ኢኻ። ኮንትራት ብፅሑፍ ኣይነበረን ኖ። ሕጂ እታ ቃል፣ ቃል መቕቱል፣ በቃ እታ ቃል ምስ ወፃኻያ ክገብራ እየ እንድሕር ኢልካ ክትገብራ ኣለካ። እንድሕር ዘይጌርካያ ብምኽኑይ ዘይኮነ ምኽንያት እንድሕር ዘይተፈፂማ እታ ዝበልካያ ቃል ከም ጥልመት ክትውሰድ ትኽእል እያ። ሕጂ ንሳ ምህላዋ በቲ ሓደ ወገን እታ ቃል ክተኽብር ምኽኣል ከም ክብሪ ክንወስዳ እንድሕር ኮይና ምህላዋ ፅቡቕ እዩ። ግን ከዓ ኣዕናዊት ከዓ ክትከውን ትኽእል እያ። ኣብ ቃለይ ክፀንዕ ኢልካ እንዳፀደፍካ ትፀድፍ ከዓ ስቕ ኢልካ ከዓ ናይ ቅርዕና ኣይኮነን። በቲልካ በቲልካ ግን እቲ ኣብቲ ማክሮ ለቨል ክውሰድ ዘለዎ ኣየናይ ክብርታት እዩ ዝብል ብግቡእ መፅናዕቲ ክግበረሉ ኣለዎ። ኦብቪየስሊ ሕጂ እኮ ብድፍረት ኢና ንዛረብ ዘለና እምበር ነዚ ንብሎ ዘለና ሓሳባት not quantifiable, it's not qualifiable እኮ። ብዓዲ ዓዲ ከይድና መፅናዕቲ ጌርና ብዙሕ ዘቲና ሰባት ኣኪብና ክንእክቦ ዝነበረና ሓበሬታታት ጎዲሉ ኣሎ፣ የለን። ሕጂ ካብቲ ርድኢትናን ካብቲ ብፅሑፋት ዝረኸብናዮን ጥራሕ ኢና ብድፍረት ንቐርቦ ዘለና፣ ኣገዳሲ ኢልና ስለ ዝኣመንና። ብልክዕ ኮሚናል ላይፍ ጥራሕ ዲና ክንነብር ዘለና? ብዓዲ ደረጃ ብኳደረ ደረጃ እናተመሓደርና ጥራሕ ዲና ክንሓስብ ንዝብል ሕቶ ኣነ እውን የተሓሳስበኒ ንሱ ይኮነን። ኩሉ ግዜ ኣንፈትና ንምዕባለ እኳ እንተኾነ ካብኡ ወፂና ኢንቨንቲቭ ዝኾነ ዓይነት ሶሳይቲ ኢና። ኢንቨንሽን ሓባራዊ ብሓደ ጥራሕ ኣጉልካ ከም ኣባጊዕ ምንባር ዘይኮነስ ኢንቨንት ገይሩ ለውጢ ከምፅእ ዝኽእል ሕብረተሰብ ንክኸውን እውን ቁሩብ ሩም ከድልዮ እዩ እቲ ፕራይቬት ላይፍ ማለት እዩ። ሶ ኣየኖት ክብርታት እዮም ነዚኦም ከገልግሉና? ብሃገር ደረጃ ክንሓስብ እንድሕር ኮይናስ ኣበየናይ ስፌርስ ኢና ክነስተውዕል ዘለና ዝብል ሕቶ ኣይ ቲንክ ንኩላትና ዝግደፍ ሕቶ እዩ። እዚኣ ትሓይሽ እዚኣ ኣይትሓይሽን ክብል ኣይክእልን። It's a very very important comment ኢኻ ጌርካ ዶክተር። ብሓፈሽኡ ግን እቲኦም ዕዉታት ኮይኖም ንዘበናት ከገልግሉ ፀኒሖም ስጋብ ሕጂ እውን ኣካል መንነትና ኮይኖም ከገልግሉና ዝኸዱ ዘለዉ ክብርታት ክንዕቅብ ግዴታና እዩ። ማለት ሓድሽ ክብርታት ክነምፅእ ኣይንኽእል ኢና። ዋላ ኔሽን ቢልዲንግ ኣብ ስሩዕ ዝኾነ ፖለቲካዊ ኢንቫይሮንመንት ንጀምሮ፣ ነዞም ክብርታት እዚኦም ሒዝና ኢና ክንከይድ። ቁርዑ ማለት ጥቁው ዝኾነ ወለዶ ክፈሪ እንድሕር ኮይኑ፣ እታ ስድራ ቤት ክትምለስ ኣለዋ ኣብ ንቡር። እቲ ኩሉ ነታ ስድራ ቤት ዝሓቁፍ ኮሚዩናል ይኹን ዋላ ፕራይቬት ላይፍ እውን ኣብ ንቡር ክምለስ ኣለዎ። ሕጂ እቲ ከፊኡና ዘሎ እኮ እቲ ምትእምማን፣ እታ ቃል ምስ ተሰብረት፣ እቲ ሮል ሞዴል ንገዛ ርእሱ፣ እቲ ሲስተም እንድሕር ደኣ ኮራፕት ኮይኑ፣ እቲ ወለዶ ከዓ ኦፍኮርስ ነቲ ሮል ሞዴል እቲ እናረኣየ ስለ ዝኸይድ፣ ብዛዕባ ሃገር ምሕሳብ ነውሪ ክኸውን ይኽእል። ብዛዕባ ሃገር እንድሕር ተዛሪብካ ዓቕምኻ ተዛረብ ይብሉኻ፣ ይድህሉኻ፣ ገለመለ ስለ ዝኸውን ኣብኡ ዕንቅፋታት ይፍጠር ማለት እዩ። ብሓፈሽኡ ግን እቲ ክብርታት ኣብ ንቡሩ እንድሕር ተመሊሱ፣ እቲ ኮሚኒቲ ላይፍ ኣብ ንቡሩ እንድሕር ተመሊሱ፣ ናብ ዝሓሸ ኣንፈት እውን ክወስደና ይኽእል እዩ። ድሕሪ ኣየናይ ይሓይሽ ክመርፅ ይኽእል እዩ። ምስቲ ቁጠባ እናተለወጠ ምኻዱ፣ ምስቲ ፖለቲካ እናተረጋግአ ምኻዱ፣ እቲ ሕብረተሰብ ናይ ገዛ ርእሱ መኣዝን እውን ክሕዝ ይኽእል እዩ። ንቕድሚት ዝወስዶ ሓድሽ ክብርታት እውን ከማዕብል ይኽእል እዩ። ኮመን ዝኾነ ክብርታት ማለት እዩ። ኣብኡ የብፅሓና ጥራሕ። Thank you. ኦኬ፣ thank you. ወዲእኻ ኢኻ ዶክተር? እወ። ኦኬ። ኣይረሳዕኳ እንታ ናይ እስማዒል ዳሕራይ ኢኻ ክህበካ ዕድል። ሕጂ ናይ መን እዩ? ዓንደ ብርሃን ይመስለኒ ዶ? ድሕሪኡ ዶክተር ታዲዮስ እዩ። ቀጽል ዓንደ ብርሃን። ይስማዕ ዶ ኣለኹ? እወ፣ እወ። Thank you. መጀመርያ ንስኒትና ነዚ ፕሮግራም እዚ ዘቕረብኩምልና ነመስግን። ከምኡውን ዶክተር ሙሴ ዘቕረብካዮ ፕረዘንቴሽን ጽቡቕ ነይሩ። ከምኡውን ሞደሬተር ዑቕባዝጊ። ናተይ ገለ ክልተ ሕቶ እየን ቁሩብ ንኽርዳእ ኢለ እየ ዝሓተን ዘለኹ። እቲ ሓደ እንታይ እዩ፣ ሕጊ እንዳባ ክንብል ከለና ሲ፣ ወል፣ ነቲ ሕጊ እንዳባ ዘሎ ነጥብታት ኢና ንዛረብ ዘለና። እቲ መስርሕ ከመይ እዩ ነይሩ ዶክተር ሙሴ? ማለት ስኒ ብኸመይ እዩ ናብቲ ሕጊ እንዳባ መፂኡ? እቲ ተኸተልዎ መስርሕ ሲ እንታይ እዩ ነይሩ? ምናልባት ኣብዚ ቁሩብ ከተብርሃለይ ይደሊ። ሓንቲ እዚኣ እያ። እቲ ካልእ ኣብ መግለፂኻ ምናልባት ክብርታት ክበሃል ከሎ ዝተፈላለየ ክብርታት ኣሎ ኣብ ኤርትራ። እዘን ክብርታት እዚኣተን ከዓ እቲ ቅዋም ነዘን ክብርታት እዚኣተን ኣብ ግምት ዘእተወ ክኸውን ኣለዎ ስለ ዝበልካሲ፣ መብዛሕትኡ ኣብዚ ናይ ክብርታት ናይ ኤርትራ እንተ ደኣ ርኢና ከዓ ሃይማኖታዊ ክብርታት ዝያዳ ዝዓዘዘ እዩ። ሕጂ ምስቲ ናይ ሴኩላር ስርዓት ኣብ ኤርትራ ክህልው ኣለዎ ዝበሃል ኣበሃህላ ከመይ ኢና ከነተዓርቆ ንኽእል? እዚ ናይ ሃይማኖታት ክብርታትሲ ምስቲ ቅዋም ሓደ ሴኩላር ስርዓት ክህልው ኣለዎ፣ ካብ ሃይማኖት ነፃ ዝኾነ ዝብል እዩ። ሃይማኖት ኣብ መንግስትነት ኣይኣቱን፣ መንግስትነት ከዓ ኣብ ሃይማኖት ኣይኣቱን ዝብል ኣበሃህላ ምስቲ ናይ ኣብ ሃገርና ዘሎ ክብርታት ናይ ሃይማኖታት ቅዋም ከመይ እዩ ክሪኦ ዘለዎ? ኣይጋጨውን ዶ እየ ክብል ደልየ። ርእይቶ ኣለኒ፣ ካልእ ግዜ ተመሊሰ ርእይቶይ ከቕርብ እየ። የቐንየለይ። Thank you ዓንደ ብርሃን። Thank you. እወ፣ እቲ መስርሕ ናይ ምምዕባል ሕግታት እንዳባ፣ anyway፣ ኣብዚ ዘበን እዚ ጀሚሩ ኢልና ክንዛረበሉ ኣሸጋሪ እዩ። Of course፣ ወዲ ሰብ ኩሉ ግዜ ካብ ጥንቲ፣ ካብ ጥቅምቲ ምስ መነባብርኡ ዝኸይድ ጋይድላይንስ ክህልዎ ግድን እዩ ነይሩ። ከምቲ ኣብዚ ሕጊ ኣድግናተ ገለባ መእተዊ ኢሎም ጠቒሶሞ ዘለዉ ሲ፣ ኣምላኽ ክፈጥር ከሎ ንወዲ ሰብ ሲ ይብሉ ሶም፣ ልቦናዊ ሕጊ ሂብዎ። እንታይ እዩ ሕማቕ፣ እንታይ እዩ ክፉእ፣ እንታይ እዩ ጥዑይ፣ ብልቡ ኣለልዩ ብኸምኡ ክነብር እዩ ተስፋ ናይ ኣምላኽ ነይሩ ይብሉ። እንተኾነ ግን ካብ ኣዳም ጀሚርካ እቲ ሓጢኣት ስለ ዝተፈጸመ፣ ሕጊ ዘድልዮ ምዃኑ ኣምላኽ እውን ኣሚኑ እዩ ዘስምዕ እቲ መእተዊ ማለት እዩ። ሕጂ መምስ ግዜኡ ዝማዕበለ እዩ። ካብ ጥንቲ ምናልባት ብፅሑፍ ኣይነበረን፣ ብቃል ካብ እንዳተወራረሰ ኢኻ ዝኸይድ። ወላ ኣብዚ ናይ ሕጂ ቀረባ እዋን ንሪኦ ናይ ባይቶ ምጉት ገለ ክኸውን ከሎ እቶም ሰበ ጉዳይ ጥራሕ ኣይኮኑን ኣብ ባይቶ ዝሳተፉ። ወላ ናእሽቱ መንእሰያት እውን ኮፍ ኢሎም ተፀጊዖም ይሰምዑ። እቲ ነገር ብኸመይ እዩ፣ ኣየናይ ሎጂክ ተጠቒሙ እቲ ዳኛ ነየናይ ፍርዲ ሂቡ፣ ኩሉ ፅን ኢሎም ዝሰምዑ ዝስንዱ ብቃል ዘመሓላልፉ ሰብ ፍሉይ ክእለት ነይሮም እዮም፣ ኣለዉ እውን። ሕጂ ከም ዘለዎ እታ ዘጋጠመት ፍርዲ ሲ ከም ዘላታ ደጊሞም የዘንትዋ ዳሕራይ ማለት እዩ። ብኸምኡ እንዳተወራረሰ ክኸይድ ዝፀንሐ ኣገባባት እዩ። ግን እቲ ፅሑፋት ንረኽቦ ካብ መበል 14 ክፍለ ዘመን፣ 15 ክፍለ ዘመን ጀሚሩ እዩ ስሕት እንዳበለ ፅሑፋት ንርኢ። ደሓር እንዳሰፍሐ ምስ ከደ፣ ምስ ፖፕሌሽን እዩ እኮ፣ እቲ ፖፕሌሽን እንዳዓበየ ምስ ከደ ሕቶ መሬት ኣገዳሲ ይኸውን። ውሑዳት ሰባት ዝነብሩ እንድሕር ነይሮም፣ ውሑዳት እንዳታት እንተ ነይሮም፣ እኹል መሬት ስለ ዝነበሮም ብዙሕ ናብ ግርጭት እውን ዝደፍእ ጉዳያት ኣይነበረን ይኸውን። ደሓር ምስቲ ህዝቢ እንዳበዝሐ ምስ ከደ ግን ተፅዕኖ ናይ ጉዳይ መሬት ይመፅእ። ንዕኡ ንምፍታሕ ሕጂ ጋይድላይንስ የድሊ። ሕብረተሰብ ዝተረዳድኣሉ ናይ ገዛእ ርእሱ መረዳድኢ ነጥቢ ዘለዎ ሕግታት ይነድፍ ማለት እዩ። ከምኡ እንዳበለ እንዳዓበየ እንዳሰፍሐ እንዳሰፍሐ ኣብ ዝኸደሉ ማሕበራዊ ህይወት፣ ባህላዊ ህይወት፣ ትካላት ንብሎ ዘለና ብምሉኡ ኣገዳሲ ኮይኑ ኣብ ዝተረኽበሉ ከዓኒ እቲ ሕግታት እንዳተፀርበ እዩ ዝኸይድ። እንዳተፀርበ እንዳሰፍሐ ቅድሚ ሕጂ ብእምኒ ጥራሕ ዝነበረ፣ ብእምኒ ዝሃረመ ክንድዚ ዝኸፍል ዝዕደ ዝበሃል ዝነበረ፣ ደሓር ጥርሙስ ምስ መፀ ከዓ ምስ ጥርሙስ ዝኸይድ ይኸውን። ደሓር ጠበንጃ ምስ መፀ ከዓ ምስ ጠበንጃ ዝኸይድ ይኸውን። እንዳተቀያየረ ምስቲ ብዝሒ ህዝብን ምስቲ ሪሶርስ ከዓ፣ እቲ ሪሶርስ ወሳኒ እዩ። ኣብ ሕርሻ ዝነብር ሕብረተሰብ እንተኮይኑ ንሕርሻ ዘገልግሎ መሬት ብኸመይ ይመሓደር ወሳኒ ይኸውን። ሕጂ እቲ ሕግታት እንዳባ ናይ ከበሳ እንድሕር ርኢኹሞ መብዛሕትኡ እቲ ኮር፣ እቲ ቀንዲ ኣትኩሩ ኣብ ሕቶ መሬት እዩ። መሬት ብኸመይ ይትሓዝ፣ ብኸመይ ይዕደል፣ ናይ ሕዛእቲ መሬት ይኹን ናይ ሕርሻ መሬት ይኹን፣ ሕሩም መሬት ከዓ ዝበሃል ነይሩ። ሕሩም መሬት ሕጂ ነቲ ናይ ቤተክርስትያን፣ ናይ መሳጊድ፣ ናይ መቃብር ዝኸውን ቦታታት ማለት እዩ። ብኸመይ ይመሓደር ኩሉ በብግዚኡ ንዘመናት ማለት ናይ ኣሽሓት ዓመታት ኢና ንዛረብ ዘለና። እቲ ሕጂ ንብሎ ዘለና ክብርታት ሲ ተሓቂኑ ተፀፅዩ ዝመፀ እዩ፣ ውፅኢት እዩ ዘሎ ማለት እዩ። ሕጂ ኩሉ ቁርዒ እዩ፣ ኩሉ ቁኑዕ እዩ ገለ ማለት ኣይኮነን። ክፅረብ ዘለዎ ክፅረብ እዩ፣ ክፅረብ ዘይብሉ ከዓ ክውሰድ እዩ ማለት እዩ። ስለዚ ኣመዓባብልኡ ምስ ኣመዓባብላ ናይቲ ሕብረተሰብ ዝመፀ እዩ። ነዊሕ ዘበናት ዝወሰደ እዩ። ብፅሑፋት ግን ሕጂ ናብ ቀረባ ግዜ ኢና ንረኽቦም ዘለና። ሰባት ተኣኪቦም ነቲ ሕግታት ዝፈልጡ ዝሰነድዎ ሰነዳት ተጠቒምና ኢና ንዛረብ ዘለና። ከምዚ ሕጊ ነዚ ይቐፅዕ ንብል ማለት እዩ። እታ ካልኣይቲ ሕቶ ኣብቲ ክብርታት ንብሎ ዘለና ናይ ሕብረተሰብ ወይ ናይ ሕጊ እንዳባ ዘማእክሎ ክብርታት ንብሎ ዘለና ሲ ሃይማኖታዊ ክብርታት ይበዝሕ። እሞ እዚ ከዓ ምስቲ ሴኩላር ስቴት ከገልግል ኢልና ንሓስቦ ቅዋምሲ ብኸመይ ክወሃሃድ ዝብል ሕቶ ኣገዳሲ። It's a very important question። ተጠንቂቕና ክንሕዞ ከዓ እዩ ዝግባእ። ሃይማኖታዊ ትካላት ይኹና ካልኦት ትካላት ናይቲ ሕብረተሰብ ነቲ ሕብረተሰብ እየን ክግደፋ ዘለወን። እምነት ዝምልከት ናይ ነፍሲ ወከፍ ሕብረተሰብ ነናቱ እምነት ስለ ዘለዎ እቲ እምነቱ ከመሓድርን ብእምነቱ ክነብርን ናፅነት ክወሓሰሉ እዩ ዘለዎ እምበር ንሃይማኖት ዝምልከት ኣብ ናይ ሴኩላር ስቴት ከም ክብሪ ወሲድካ ክተእትዎ ኣፀጋሚ ይኸውን። ውሃድ ኣይኮነን። That's why ክን ሰሌክቲቭ ክትከውን ዘለካ። ኣየናይ ክብርታት እዩ ንቐፃልነት ናይቲ ሕብረተሰብ፣ ንኩሉ ሕብረተሰብ ኢና ንብል፣ ንኩሉ ኤርትራውያን ህዝብታት ከገልግል ዝኽእል ኣየናይ ክብርታት እዩ? ክብርታት እቲ ኩሎም ዝሰማምዕሉ ክኸውን ኣለዎ። ሃይማኖት ሓደ ካብቶም ዘየሰማምዕ ክኸውን ኣርእስቲ ክኸውን ይኽእል እዩ፣ ግን በብሃይማኖቶም በብዓዶም እቲ እቲ ናቶም እምነታት ከተግብሩ ናፅነት ከውሕስ ኣለዎ እቲ ሴኩለር ስቴት። ድሕሪኡ ነቲ ሕብረተሰብ ዝግደፍ እዩ። ንሕና ቤተክርስትያን እዩ ዘድልየና እንድሕር ኢሉ፣ ቤተክርስትያኑ ክሰርሕ፣ ቤተክርስትያኑ ክነብር መሰሉ ክወሓሰሉ ኣለዎ። መስጊደ ክገብር ዝበለ ከዓ ከም ድላይ ማለት እዩ። ጥራሕ እንታይ እዩ እቲ ክብርታት ኢሉ ዝወስዶ ንሱ እቲ ሴኩላር ስቴት እዩ ኢሉ ከተኣታትወሉ ዘይብሉ። ኣብዚ ዘመን እዚ ንሪኦ ኢና። መንግስቲ እየ ዝብል ትካል ናይ መንግስቲ ኣብ ናይ ሃይማኖት ጉዳይ ከይዱ ነቲ ሕብረተሰብ እዚ ኢኹም ትኣምኑ፣ እዚ ሃይማኖት እዚ ኣየድልየኩምን እዩ፣ እዚ የድልየኩም እዩ ክትብል እንድሕር ጀሚርካ ከም ሴኩላር ስቴት፣ then you have a problem። ከምኡ ንኸይከውን ሴኩላር ቅዋም ዝውሰድ ክብርታት ጥራሕ ይክወስድ ዘለዎ። ሃይማኖታዊ ክብርታት ኣብ ሴኩላር ስቴት እቲኻ ግን ክኸውን ዝኽእል ኣይመስለንን። ምስቲ ናትካ ትዕዝብቲ ተመሳሳሊ ትዕዝብቲ እዩ ዘለኒ ንዓይ እውን ማለት እዩ። ብሓፈሽኡ እቲ ሕግታት እንዳባ ሒዝዎ ዝመፀ ነጥብታት ንዘበናት ተሞኪሩ ግብራዊ ኮይኑ ውፅኢታዊ ዝኾነ ክብርታት ጥራሕ እዩ ተሪፉ ሒዙ መፂኡ ዘሎ ማለት እዩ። ነቶም ዘገልግሉ ትወስድ፣ ነቶም ዝፅረቡ ከዓ ምፅራብ ጥራሕ እዩ ዘድሊ። እንታይ እዛ ናይ ሎም መዓልቲ ርክብና ኣነ ከም ሓሳብ ሓድሽ ነጥብታት ከምፃልኩም ኢለ ዘይኮንኩ፣ እታ ፍረ ነገር ናይዚኣ ርክብ እዚኣ ተመሊስና ክንድህስሶም ዘድልዩና ክብርታት ኣለዉ። ምስቶም ክብርታትና ክንጋጮ ፀኒሕና ኢና። ብዝተፈላለየ መልክዑ ከም ጓኖት ጌርና፣ ከም ዘይጠቕሙ ጌርና ኢና። ናይ ብርጅዋ፣ ናይ መሳፍንቲ እዩ ገለ፣ ከምታ መእተዊ ዘንበብኩልኩም ማለት እዩ። ከምኡ ዓይነት ርድኢታት ፀኒሑ። እንተኾነ ግን እዞም ክብርታት እዚኦም ከምኡ ይኮኑ። ፀላእቲ ኮነ ኢሎም ዝፈጠርዎ ስእሊ እዩ ክንጥቀመሉ ፀኒሕና ዘለና፣ ነጓንዮም ፀኒሕና ዘለና። ብሓቂ እንድሕር ርኢናዮም ግን ጠቓሚ ዝኾነ ንኹላትና ከገልግል ዝኽእል ክብርታት ኣብኦም ተሰኒዱ ኣሎ እሞ ንዕኡ እውን ንውሰዶ። እቲ ዘድልየና ወሲድና፣ እቲ ዘየድልየና ንግደፎ ንዝብል መዘኻኸሪ ንክገብር ኢለ እየ እታ ቀንዲ መዛረቢተይ ሎም መዓልቲ። ብሓፈሽኡ ሕግታት እንዳባ እንታይ ይመስሉ ገለ ኩሉ ሰብ ዝፈልጦም እዮም። ግን ከዓ ኩሉ ሰብ ክርድኦም የድሊ እዩ ዝብል ሓሳብ ስለ ዝሓዝኩ እየ። Thank you። መሊሰልካ ክኸውን ተስፋ ገብር ዓንደ ብርሃን፣ እንድሕር ዘይመለስኮ ነገር ኣሎ ግን ክትሓተኒ። Thank you። Okay, thank you። ወዲ ድቦስ። መርሓባ። ዶክተር ታዲዮስ፣ ናይ ዶክተር ታዲዮስ ሕቶ ወይ ርእይቶ ምስ ተመለሰ ናይ 5 ደቂቕ ብሬክ ተወሲድና ፅቡቕ እዩ። ሕራይ ፅቡቕ። ዕረፍቲ ደኣ መዓስ ፅላእ ኮይኑ፣ ዮሃንስ። እሞ ዶክተር ታዲዮስ ናባኻ። ሓንደ ኣምሲኹም፣ ሓንደ ውዒልኩም ንኩላኹም በትን በትን ማለት እዩ። ወዲ ቡስ ከመይ ትኸውን? Thank you so much። ዶክተር ሙሴ ድማ ናይ ብሓቂ I am really impressed። Thank you so much for this insightful lecture። ናይ ብሓቂ ፅቡቕ መደረ ተማሂርና። ካብ ኩሉ እቲ ዲስካሽን ድማ በቶም ዘለዉና ኣያታትናን ኣቦታትናን ኣብዚ ናይ ብሓቂ ሰፊሑ እዩ፣ ብዙሕ ነገር ክሊር ኮይኑ፣ ግን ብዙሕ ሕቶታት ድማ ኣልዒሉለይ ኣሎ። ሕጂ እቲአን ሕቶ ክሓተን ዝደለኹ by the way ኡስታዝ ዓንደ ብርሃን ወሲድወን። ምክንያቱ መኣስ እዩ ኦቨርሃፕ ተፈጢሩ እቲ ሕጊ እየ ክብል ሓሲበ ነይረ። ምክንያቱ ከነዛምዶ ክንክእል ምንታን፣ መኣስ እንድሕር ተመስሪቱ ግን መሊስካዮ ኣብ 14 ኢልካ መስለኒ። እቲ ካልእ ድማ ብኸመይ ኣገባብ እዩ መፂኡ? እታ ናይ ብኸመይ ኣገባብ እዩ ፕሮሰስ ላኪን፣ ዶክተር ከምቲ ኣረዳድኣ ናተይ እቲ ፕራክቲካል እቲ ሕብረተሰብ ዘጋጥሞ ዝነበረ ሽግራት ወይ ድማ እንድሕር ሓድሽ ነገራት መፅዩ ንዑ ንምፍታሕ ኢሎም ሓድሽ ሕግታት ከም ዘቑሙ ገለ መጠን። ግን ኣነ እንታይ ከረድእ ይደሊ፣ ዝኾነ ኣብ ኤውሮጳ እንድሕር ርኢናዮ እቲ ዘሎ ኮንስቲቱሽንስ ወይ ሕግታት ዘሎ ንኣብነት ኣብ ፊሎሶፊካል ኣይድያ ዝተመርኮሰ እዩ። ንኣብነት ሕጂ ንሕና ንፈርሕ ኣለና፣ እዚ ኢትዮጵያ ኣብይ ኣሕመድ ንኤርትራ መፅዩ ኣታክ ከይገብራ ንኣብነት። ሕጂ ሓንቲ ሃገር ንሓንቲ ሃገር ኣታክ ክትገብራ የብላን ዝብል ሓሳብ እቲ ፍልስፍና ካብ ናይ ኢማኑኤል ካንት ዝመፀ። ሕጂ ንገዛእ ርእሱ ንሕና ዲሞክራሲ ስለ ንደሊ ዘለና፣ ኣብ ዲሞክራሲ ድማ ክልተ ዓይነት ዲሞክራሲ ኣሎ። ኣብዚ ኤውሮጳ ንኣብነት እዚ ዳይረክት እዚ ኢንዳይረክት ዝበሃል ሓደ እቲ ናይ ስዊዘርላንድ ማለት እዩ፣ ካብ ሩሶ ዝነቐለ ዳይረክት እቲ ህዝብስ ናቱ ሓላፊ ክመርፅ ይኽእል። እቲ ካልእ ድማ እዚ ናይ ጀርመን ንኣብነት ካብ ሞንተስኪዩ ድማ ብናቱ ወከልቲ ወይ ሪፕረዘንታቲቭ ገይሩ ድማ ይውከል ማለት እዩ። እዚ ክመፅእ ከሎ ላኪን እታ ኣይድያ፣ እታ ፊሎሶፊካል ኣይድያ ዝነበረት ወዲ ሰብ ብኔቸር ብጠቢዓ ናቱ ጥዑይ ድዩ ዋላ ጥዑይ ኣይኮነን፣ is he good or not ትብል ሕቶ እያ ተመሊሳ። ሕጂ ሩሶ ይብል ወዲ ሰብ እንታይ ሽሙ የድልዮን እዩ፣ ባዕሉ very reasonable ዝኾነ ወይ ድማ ከምቲ ትብሎ ዝነበርካ ልብውነት ዘለዎ እዩ። ስለዚ ምቁፅፃር ኣየድልዮን እዩ ዝብል ሕቶ ተላዒሉ። ብከምዚ ኣገባብ ድማ እቲ ህዝቢ ድማ ዳይረክት ሓላፍነት ተዋሂብዎ ናቱ መራሒ ክመርፅ ይፍቀደሉ ማለት እዩ። ኣብዚ ናይ ጀርመን ድሕር ሪኢኻዮ ላኪን ኖ ኖ ኖ፣ ወዲ ሰብ ብኔቸር ናቱ ከምቲ ትብሎ ዝነበርካ ድሕሪ ኣዳም ተበላሽያ እታ ነገር። ስለዚ እንታይ ክኸውን ኣሎ? ብቁፅፅር ክኸውን ኣሎ፣ ቸክ ኤንድ ባላንስ ክኸውን ኣሎ። እዚ ድማ ብሪፕረዘንታቲቭ ክኸውን ኣሎ። ሕጂ ኣነ እንታይ እየ ክብል ደልየ መስለካ? እታ ሕቶ ንኣብነት ወሲድዋ ዳ ዓንደ ብርሃን እምበር፣ እዚ ናይ ሕጊ እንዳባ ዝበሃል ዘሎ ክምስረት ከሎ በዓል መን እዮም እቶም ፍላስፋታት ነይሮም? እንድሕር ፅሑፋት ዘየሎ ኮይኑ ብዛዕባ ኣስማቶምን ገለመታትን ገለን ከማን እቶም ነጋውስ ንፈልጦም ዲና ነይሮም እንዲኦም ብዙሓት በብግዜኦም ኣብዚ ናይ ኣቢሲኒያ እንታይ ሽሙ ዝመፁ። ግን እሱ ዘይኮነሲ ካብ ምንታይ ተመስሪቶም እዮም? ንኣብነት እዚ ናይ እንስሳታት ትብልዎ ዝነበርኩም፣ እዚ ናይ ደቂ ኣንስትዮ ትብልዎ፣ እዚ ናይ ቆልዑ ትብልዎ ዝነበርኩም ሕግታት እቲ ፕራክቲካል ኣብቲ መዓልታዊ ክስታይ ደካይዶም ዝነበረ ድዩ? ንዑ ድዮም ፍታሕ ኣምፂኦምሉ ወይ ድማ ካብ ሓደ ሓሳብ ተመርኪሱ እቲ ሕግታት ነቒሉ ዝብል እንታይ ሽሙ ኣለን። ምክንያቱ ኣብዚ ግዜ እዚ ሓደ ምዕቡል ዝኾነ ኣብ ኣፍሪቃ ንኣብነት እዚኦም በዓል ፕሮፌሰር ሉሙምባ ዘካይድዎ ዘሎ ፓን ኣፍሪካኒዝም፣ እቶም ምሁራትን እቶም ናይ ሕጊ ካብ ኩሉ ናይ ታሪክን ክንበቡ ኣለዎም ዝበሃሉ ዝተፈላለየ ንሕና ቅድሚ ሕጂ ሰሚዕናዮም ዘይንፈልጥ እንታይ ሽሙ ምሁራት ነቲ ናይ ኣፍሪቃ ዘሎ ሕግታት ብሕጂ ምክንያቱ ንሕና ብሓንጎል ናይ ኤሮጳውያን ወይ ናይ ገዛእቲ ንኸይድ ስለ ዘለና ስጋብ ሕጂ ኣንሕና ናይዚኦም ኣፍሪቃውያን ሓሳባትን ርእይቶን ኣብቲ ናትና ሕግታትን ኣብቲ ኣገባብ ኣነባብራ ናትና ኢምፕሊመንት ምስ ንገብር ኢና ካብቲ ሜንታል ስሌቨሪ ወፂና ኣንሕና ክንመስል ንኽእል። ሽዑ ድማ ዓለም ድማ ኣንሕና ከም ኣንሕና ክተለልየና ትኽእል ዝብል ሕቶታት መፂኡ ኣሎ። ስለዚ እዚ ደምፂኻዮ ዘለካ እንታይ ሽሙ ኣርእስቲ ናይ ብሓቂ ኣሜዚንግ እዩ፣ ግን ክስርሓሉ ይደሊ፣ ሞር ኢላቦሬት ክኸውን ዘለዎ ነገር ማለት እዩ እቲ ጉዳይ። እዚኣ ናይ ሃይማኖት ገለመታት ገለ ኣነ ከም ተቐማጣይ ናይ ጀርመን፣ ኣብ ጀርመን ሕጂ ናይ ክርስትያን ዓዲ እዩ ክትብሎ ትኽእል፣ ላኪን ሕቶታት ይለዓል። እዚኣ ኣስላምሲ belongs to Germany or not ዝብል ሕቶታት ይመፅእ መብዛሕትኡ ግዜ። Gehört zu Deutschland oder nicht der Islam ይብሉ ንኣብነት ኣብዚ ዓዲ። ሕጂ እዚ ጉዳይ እንታይ እዩ? እቲ ሃይማኖት ሲ ክንዲ ምንታይ እዩ ኣብ ውልቃውን ኣብቲ ሃገራውን ሕግታት ወይ ድማ ኣነባብራ ንሕብረተሰብና ከም ሓደ ፓትሪያርሻልን ከም ሓደ ናይ ሕርሻ ህዝብን ኢንፍሉዌንስ ክህልዎ ዝኽእል ዝብል ሕቶታት ኣለኒ። እዚ ምናልባት ዳሕራይ ሙምክን ናተይ ርእይቶ ከማን ክህበሉ ይደሊ። ግን ኣነ ሓደ ነገር ሂንት ክህብ ይደሊ፣ ማለት እንታይ ሽሙ፣ ኣብዚ ውሽጥና ማለት ነዞም ኩሎም ለባማትን እንታይ ሽሙ ምሁራትን ዘለውና ዘይፍለጥ ሰብ ዓብዱልመናን ሳልሕ ዝበሃል ኣሎ። እዚ ሓደ ካብቶም ኢንቴሌክቹዋልስ ኣነ ናይ ብሓቂ ኣፕሪሺየት ዝገብሮ እዩ። ምናልባት ቋንቋ ናቱ ዓረብን እንታይ ሽሙን ትግርኛ ንእሽተይ እዩ፣ ግን ብእንግሊሽ ገይሩ ብዛዕባ እዚ ጉዳይ እዚ ርእይቶ ናቱ እንተሂብና ከማን ጽቡቕ ነይሩ በሃላይ። የቐንየለይ። Thank you ወዲ ደቡስ ዝማዕቕሊ ዝገበርካ ዘፍቀድካለይ። Thank you, thank you። ብጣዕሚ ደሓን ዝበልካዮ መን እዩ፣ መን ኢልካዮ? ዓብዱልመናን? عبد المنان صالح يا أستاذ، ممكن أنت تعمل مداخلات يعني لو سمحت يعني. ዕድል يكون رأيك مهم يعني. أيوه. ዕድል ክንቦ ኢና፣ ፅንሓኒ። ሕጂ እዚኣ መልሲ ንስኻ ዝሃብካየን ኮመንት መልሲ ክወሃበን እዩ። ድሕሩ ዕርፍቲ ክንገብርና፣ ድሕሩ ንእስማዒል፣ ድሓር ንሱ ክኣቱ እዩ ማለት እዩ። እሞ ዶክተር ናባኻ። Thank you ዶክተር። ፅቡቅ ሕቶ እዩ። እቲ ኣይዲዮሎጂ ካበይ ዝነቐለ እዩ? ንከምዚኦም ዓይነት ሕግታት ክተርቅቕ ዘኽእለካ ኣይዲዮሎጂ እንታይ ክኸውን ይኽእል? ካበይ መሰረቱ ክኸውን ይኽእል ዝብል ክብድ ዝበለት ሕቶ እያ ንዓይ። እንተኾነ ግን እቲ ጀነሲስ ናይ ከምዚኦም ዓይነት ሕግታት ምስቲ መነባብሮን ተመክሮን ዝመፀ እዩ። ኦፍ ኮርስ ኣብ ታሪክ ናይ ጂን ጃኪስ ሩሶ ኣልዒልካ ነርካ። ወዲ ሰብ ኣብ ሪዝን ክኣምን ኣለዎ። እንካን ሃባን እዩ ክብል ዘሎ። በቃ X plus Y Z ኢሉ ክኣምነሉ ዘይክእል፣ ክሪኦ ዘይክእል ነገር እንድሕር ኮይኑ ትርጉም የብሉን ዝብል እምነት ነይርዎ። ምስቲ ናይ ፈረንሳ ሰውራ ተሓናፊፁ ከዓ ሰውራ ንዝተወሰነ እዋን መራሒ ኮይኑ ቆይሙ ነይሩ። ኣብተን ሓፀርቲ ንሱ ዝገዝኣለን ዘመናት ተሪኢኻየን ማእለያ ዘይብሉ ገበናት እዩ ተፈፂሙ። ሓደ ካብኦም ብዙሕ ሰብ ከም ዝቕተል ተገይሩ። ንምንታይ እንድሕር ኢልካ፣ ድሑር ሃይማኖተኛ እዚ ቀደም ዋላ ሓንቲ ዘይርድኦ ዶግማ ናይ ሃይማኖት ሒዙ ዝኸይድ ኣምፃኢ ይቕተሎ እንዳተባህለ ክንደይ ህዝቢ ፀኒቱ ማለት እዩ። ሕሉፍ ሓሊፉ እዚ መብዛሕትኡ እቲ ቤተክርስትያናት ዝነበረ ኣብኡ ቤተ እምነታት ናብ ቴምፕል ቀይርዎ። ቴምፕል ኦፍ ሪዝን ኢልዎ ንመብዛሕትኡ፣ ዋላ እዚ ሕጂ ናይ ኖተርዳም ዳሽ። ሽዑ ዝተፈፀመ ፀገማት ክነግረካ ኣይክእልን። ምክንያቱ ሩሶ ክለዓል ከሎ ዳይሬክትሊ ኣንፃር እቲ ክብርታት ናይቲ ሕብረተሰብ እዩ ተሲሉ። በቃ ንሱ ዝርድኦ ዝነበረ ካልእ፣ እቲ ሕብረተሰብ ዝነብሮ ዝነበረ ካልእ በበይኑ ኮይኑ፣ ሰውራ እየ ዝመርሕ ዘለኹ፣ ሓድሽ ለውጢ ከምፅእ ኣለኒ። በቃ ሕጂ ካብ ሕጂ ንደሓር ዋላ እቲ ካለንደሩ ከይተረፈ ይቀይርዎ ነው። ሓድሽ ኩሉ ማይ ዘይጠዓመ ሓድሽ ክኸውን ኣለዎ ተባሂሉ። እምበኣር እዚ ሕብረተሰብና ድሑር እዩ፣ ደንቆሮ እዩ፣ ኣይርድኦን እዩ። ሃይማኖት ካቶሊክ ገለመለ ኢሉ ኣብ ዘይከውን ይኣምን። እምነት ክበሃል እንድሕር ኮይኑ ብመሰረቱ እምነት ሪዝን ክኸውን ኣለዎ። ኩሎም ቤተ እምነታት ናብ ቴምፕል ክቕየሩ ኣለዎም፣ ቴምፕል ኦፍ ሪዝን ተባሂሉ ዘይተኣደነ ገበናት ተፈፂሙ፣ ክንደይ ህዝቢ ተረሺኑ ማለት እዩ። ወል ኣብ መጨረሽኡ ናይ ሩሶ መወዳእታ ትፈልጦ ኢኻ፣ ንባዕሉ ተሓኒቑ ከይዱ ማለት እዩ። ሕጂ እንታይ እዩ እቲ ርድኢታት? ኩሉ ግዜ ሰውራ እዩ፣ ሓድሽ እዩ፣ ሓድሽ ደም፣ ሓድሽ ሓሳብ ኢልካ ዋላ ደኣ ኣምፃዮ እምበር፣ ክብርታትካ ደርቢኻ እንድሕር ደኣ ሓድሽ ክተተኣታቱ ጀሚርካ፣ ኩሉ ግዜ ኣየወፍር ኣየእቱ ዝኾነ ዓይነት ታሽሙ ኢኻ ትመፅእ። ክማልኦ ዝነበሮ ክብርታት ነይሩ፣ ምስኡ ኣይተማልኦ። እቶም ጃኮቢንስ ብዓብዮም እቶም ግሩፕ እቲኦም ሞር ራዲካል ኮይኖም፣ በቃ ካብቲ ሰውራስ ናይ ሰውራ ሰውራ ከምፅኡ ተቓሊሶም ማለት እዩ። ውፅኢቱ ግን ዝበርዓነ ሰውራ ኮይኑ ብዙሕ ዘምፅኦ ለውጢ ይነበረ። ኦፍ ኮርስ እቲ ሰውራ ናይ ፈረንሳ ብዓብዩ ብገፊሑ እንድሕር ርኢኻዮ ዓቢ ለውጢ ምፅኡ ብዓለም ንዓለም ዝኣክል እውን ፅልዋ ነይርዎ እዩ። ናይ በዓል ሩሶ ኣብታ ኣርእስቲ እዚኣ ንዛረበላ ዘለና ግን ውፅኢታዊ ካውንተር ፕሮዳክቲቭ እያ ኮይና። ብዝኾነ ኮይኑ ኩስቶ እዩ ናይዚ ኩሉ ኣይዲዮሎጂ ወይ ድማ ናይ ዝምልኡ ሕግታት እንዳባዶ ርእይቶታት ናይ ማሕበረሰባዊ ፍትሕታት ዶ ገለ ንብሎ ዘለናስ ኩስቶ እዩ መስራቲ እዩ። ናይ ኩስቶ ኣይዲዮሎጂ ክንብሎ የፀግመና እዩ። ሓደ ሓደ እዛ ኤርትራ ንብላ ዘለና ከም ሃገር ሓንቲ ኢንቲቲ ኮይና ኣይኮነትን ትነብር ነይራ። ንኣብነት ሄንሪ ሶልት ዝበሃል ኣብ 1815፣ 1810 ከባቢ ተንቀሳቒሱ ኣብ ኤርትራ በፂሑ ምስ ረኣዮ፣ እቲ ሕብረተሰብ ኩሉ ዜሩ ምስ ረኣየ እንታይ ኢልዎ? ኢንዲፐንደንት ሪፓብሊክ፣ ነነብሲ ወከፍ ቦታ ናይ ገዛእ ርእሱ መነባበሪ ስርዓታት ኣለዎ፣ ሕግታት ኣለዎ። ስለዚ ኣብ ሓደ ኣይዲዮሎጂ ዝተመርኮሰ ኣይኮነን። ግን እቲ መነባብሮ ንገዛእ ርእሱ ብሕርሻ ዝነብር ተኮይኑ ንሕርሻ ዝምልከት ጋይድላይንስ፣ ሕግታት እናማዕበለ፣ መጀመርያ ብቃል፣ the word of mouth፣ ካብ ወለዶ ናብ ወለዶ ዝሰጋገር እንታይ እዩ ነውሪ፣ እንታይ እዩ ዘይነውሪ፣ እንታይ እዩ ፅቡቕ፣ እንታይ እዩ ክፉእ እናተወራረሰ መፅዩ። ድሕሪኡ ከዓ እቲ ፅሑፍ ክስፈረሉ ዝተጀመረ እዋን ከዓ ምስዚ ናይ ስነ ፅሑፍ ምምዕባሉ፣ ብፍላይ እቲ ናይ ገዳማትን ናይ ደብርታትን ክሳተፉ፣ ገለ ሰባት ክሳተፉሉ ኣብ ዝጀመሩ እዋን ገሊኡ ተፃሒፉ። ውሑድ እዩ፣ ፅሑፍ ዝነበረ ኣዝዩ ውሑድ እዩ። ከም መመክሒ ኢና ንጥቀመሉ እምበር፣ እዚ እዩ ክትብሎ ትኽእል ኣይኮነን። ብፅሑፍ ዝወፀ ደሓር እዩ። እምበኣር እንታይ እየ ዝብል ዘለኹ፣ እዚ ሕግታት እንዳባ ዝበሃል ብዓንቀፃት ብእንታይ ሽሙ ሕጂ ኢና ንሪኦ ዘለና እምበር፣ ብቃል ካብ ወለዶ ናብ ወለዶ እንዳተወራረሰ ክመፅእ ዝፀንሐ እዩ። ድሓር መን እዮም ነዚ ዘስፍሩን ዘርቅቁን ዝፀርቡን መን እዮም እንድሕር ኢልካ፣ እቶም ዓበይቲ ዓዲ፣ እቲ ሕብረተሰብ ዝኣምነሎም መራሕቲ፣ ካሪዝማቲክ ዝኾኑ ሊደርስ፣ ኣፍልጦ ዘለዎም መራሕቲ ቤተ ክህነት ክኾኑ ይኽእሉ፣ ቤተ መስጊድ ክኾኑ ይኽእሉ፣ መራሕቲ ሓደ ኮሚኒቲ ክኾኑ ይኽእሉ፣ መማህራን ክኾኑ ይኽእሉ። ዝተፈላለየ ዓውዲ ተመክሮኦም ተራእዩ ናይ መሪሕነት ብቕዓት ኣለዎም ኢሉ ዝኣምነሎም ሕብረተሰብ ተኣኪቦም ከካብ ነፍሲ ወከፍ ወረድኡ ኣብ ሓደ ፍሉይ ቦታ ንሰሙናት ዝኣክል ነፍሲ ወከፍ ሕጊ እንዳተኻትዑ እንዳተኻትዑ የርቅቑ ማለት እዩ። እምበኣር በዚኣ ንኸይድ፣ ከባቢና እዛ ናትና ንነብረላ ኣከባቢ ብከምዚአን ሕግታት ትመሓደር እንዳተባህለ ብከምኡ እንዳተወራረሰ ክመፅእ ዝፀንሐ እዩ። ብሓቂ ኣብ ዝኾነ ናይ ውልቀ ሰብ ኣይዲዮሎጂ ተመስሪቱ ክብል ዝፈልጦ ስለ ዘይብለይ ምናልባት ጌጋ ክህልወኒ ይኽእል እዩ፣ ግን ኣብ ከምኡ ይኮነን። ምናልባት ዳሕራይ እዋን ምስዚ ናይ ንግስነት ብፍላይ እዞም ሰሎሙናውያን ዝበሃሉ ካብ ኢትዮጵያ ንግስነት ሒዞም ላዕልን ታሕትን ክብልሉ ካብ ዝጀመሩ እዋን ሓድሽ ሕጊ ኣማዕቢሎም፣ እዚ እንታይ ኢኻ ትብሎ፣ ፍትሓ ነገስት ዝብልዎ፣ ነቲ ሃይማኖት ዝምልከት ከዓ ፍትሓ ብሄር ከምኡታት ዝብል ሕግታት ኣማዕቢሎም ፅልዋታት ነይርዎ ዶ ክኸውን ይኽእል? ይኽእል እዩ። ምስቲ ወራራት ዝነበረ፣ ምስቲ ምትሕንፋፃት ዝነበረ፣ ንሱታት ገለ ተራ ነይርዎ ዶ ክኸውን ይኽእል ክንብል ንኽእል ኢና። ኣብ ገሊኡ ዝጥቀስ ነገራት ትርኢኻ፣ ግን ብሓፈሽኡ እዚ ሕግታት እዚ ካብ ውሽጢ ሕብረተሰብ፣ ካብ ከርሲ ሕብረተሰብ ዝማዕበለ እዩ። ናይ ሓደ ሰብ፣ ናይ ውልቀ ሰብ ኣይዲዮሎጂ ኣይኮነን፣ ንኩሎም ዝጥርንፍ በብእዋኑ እንዳተፀርበ ክመፅእ ዝፀንሐ እዩ። እታ ካልኣይቲ ሕቶኻ ብዛዕባ ሃይማኖት ኣብ ሴኩላር ስቴት ኩሉ ግዜ ፀገም ኣሎ። ኣብ ጀርመን ይነብር ነይረ ኣነ፣ ይፈልጦ እየ እቲ ኣብ ጀርመን ዘሎ ስእሊ ናይ እስላም፣ ብፍላይ ድሕሪ 9/11 ዝመፀ እዩ። ምስዚ ናይ ቴሮሪዝም ዶ ገለ ዶ ገለ ዶ ዝብል ናይ ሓሶት ፕሮፓጋንዳ እንዳተጋውሐ ምስ መፀ እስላም ከም ሕቶ ትለዓል። ቅድሚኡ ዝነበረ ሃርሞኒ ዋላ ሓንቲ ኣነ ዝዝክሮ ሕማቕ ነገር ነይሩ ብዛዕባ እስልምና ብዛዕባ ክርስትና ዝበሃል ነገር ኣይፈልጥን። ግን ምስቲ ግሎባል ፖለቲካል ኦርደር ዝቀያየር ዘሎ ስነ ሓሳብ እዩ። እቲ ህዝቢ ከዓ ኩሉ ግዜ በምስ ተቐበሎ እቲ ኣይዲዮሎጂ፣ እቲ በቃ ቴሮሪዝም ዝብል ስንኩፍ ዝኾነ ጎስ ዝኾነ ዓይነት ፀላኢ ኣብ ሓንጎሉ ምስ ተቐመጦ ብሜድያን ብገለ ብዛዕባ እስልምናን ብዛዕባ እስላምን ርእይቶታት፣ ኔጋቲቭ ዝኾነ ርእይቶታት ትርኢ ኢኻ ብዙሕ ግዜ። እዚ ግን ምስ ሕግታት ዘጋጩ ነገር፣ I mean፣ ዘራኽብ ነገር ኣለዎ ኢለ ኣይኣምንን። ምስቲ ግሎባል ፖለቲካል ኦርደር ዝምዕብል ዘሎ ናበይ ኣንፈቱ እውን ዘይፍለጥ ኣካይዳ እዩ ኮይኑ ዝስማዓኒ ንዓይ። ፋልሸስ ቢልድ እዩ፣ ጉጉይ ዝኾነ ስእሊ እዩ። ብዙሓት ብዛዕባኡ ይፅሕፉን ይዛረቡን እዮም። I don't know። ሃይማኖታዊ ኣርእስትታት ኣብ ናይ ሴኩላር ስቴት የእቲኻ ከም ሕጊ ክተቐምጦ ግን ኣዝዩ ጉጉይ እዩ። እምነት ነቲ ሕብረተሰብን ነቲ ውልቅን ዝግደፍ ስለ ዝኾነ ናይ ሴኩላር ስቴት ጉዳይ ክኸውን ኣይግብኦን እዩ ዝብል ርእይቶ እዩ ዘለኒ። Thank you። ኦኬ፣ thank you። ኢዶም ዘልዓሉ ቴድሮስን ዶክተር ጨፈናን ኣለኹም። ድሕሪ ዕርፍቲ ኢና ክንከይድ። እተን ዝበልናየን ዓንተወይ ከዓ ናይ እስማዒል ናይ መናን እውን ኣሎ። ስለዚ ሕጂ ናብ ዕርፍቲ ክንከይድ ኢና። ዶክተር እውን ዕርፍቲ ውሰድ ኢኻ ማለት እዩ። Thank you። ኦኬ። Thank you። ሓንቲ 5 ደቂቃ ትኸውን ፕለይ ክገብረልኩም እየ ሓንቲ ሙዚቃ። እዚኣ እውን ከምታ ናይ ዓንተወይ ናይ ናፍቖት ዜማ እያ። እወ፣ ናፍቖት ዘለና። ዮሃንስ፣ ሶሪ፣ እርማት ክገብር ደልየ ኣለኹ፣ ጌጋ ተዛሪበ እሞ ሓንቲ እርማ ነዛ ሕቶ ናይ ዶክተር ታዲዮስ ክምልስ ከለኹስ ካብ ጃኪ ስርሶ ናብ ሮብስፓየር ነጢረ ኣለኹ መስለኒ። እታ ሓሳብ ድሓርያ ተረዲኣት ክእርማ። Go ahead፣ እሞ ፀገም የለን። ያ፣ ኖ፣ ኖ፣ ሮብስፔር እቲ ከምኡ ዝገበረ ኣብቲ ናይ ሰውራ ናይ ፈረንሳ፣ ማክሲሚሊያን ሮብስፔር ዝበሃል፣ ግን ናይ ሩሶ ብዙሕ ሓሳባት ወሲዱ እዩ። ሕጂ እታ ሩሶ ምስ ተላዕለት ናይ ሩሶ ወሲዱ ስለ ዝነበረ እዛ ብጌጋ ናይ ሩሶ ክጠቅስ ጸኒሐ። ይቕሬታ ዶክተር ታዲዮስ፣ ሮብስፓየር እዩ ከምኡ ገይሩ። ቪድዮኻ ጠፊኣ ዘላ፣ ምናልባት ዘንጊዕኻ ኣይትኸውን። ኦኬ። ሕጂ ኣለኹ ዶ? እወ። እወ፣ ኣብታ ናይ ሰውራ ናይ ፈረንሳ ሲ ብዙሕ ግዜ ንሩሶ ዘኮማስዖ ዝነበረ ሓሳባት ናይቲ ሰውራ እውን ገለ ክጥቀምሉ ዝፈተኑ በዓል ማክሲሚሊያን ሮብስፔር ዝበሃሉ እዮም ነይሮም። ሕጂ ብጌጋ ሩሶ ከም ቃል ተጠቒመ፣ I mean፣ ከም ሽም ናይ ሮብስፔር ቀይረያ። ሶሪ፣ ንሳ ክእርም ኢለ፣ ይቕሬታ። No problem። እሞ ክንቅጽል ዶ? እወ። ኦኬ፣ ሕቶታት ዶክተር ታዲዮስ ኣቦ ዕድል ምናልባት ተረዳዲእና ክንከውን ተስፋ ገብር። ኣሎ፣ ዶክተር ታዲዮስ ኣለኻ ዶ? ዶክተር ታዲዮስ ኣለኻ ዶ? እወ፣ ኣለኹ፣ ሰሚዐዮ፣ ተረዳዲእና ኣለና። ዋላ ሓንቲ ሙዚቃ ጅምር ምስ ኣበላ ዘኪረ ኣነ። ይዕንቀፍ መልሓስ ኢሎም እንዲዮም፣ ካብ እግሪ ዋላ ሓንቲ ፀገም የለን። ማክሲሚሊያን እዩ ከምኣ ገይሩ፣ ሩሶ ኣይኮነን። ኦኬ። ንኸይድ እሞ ክልተ ሕቶታት ኣለውና። ቴድሮስ፣ ድሕሪኡ ዶክተር ጨፈን ኣሎ። ቴድሮስ ቀጽል። ኣሕጽር ኣቢልካ እታ ተቐምጣ። ሕቶታት ክንውድእ ኢና። ጽቡቕ ኣራይ፣ የቐንየለይ። ወቲ ሰዓታት እውን ነዊሕ ኣሎ። ኣነሲ እቲ ብዙሕ እንዲና እቲ ብመጀመርታ የቐንየልና እሞ ዶክተር ሙሴ፣ ከምኡውን ኣቶ ጥዑምዝጊ፣ ከምኡውን ስኒትና.com ነቲ ግዜ ንምቁጣብ፣ ከምኡውን ተሳተፍቲ ማለት እዩ። እዚ ናይ ሃገርና ኩነታት ኩሉ ግዜ ናብቲ ስርዓት ጥራይ እንዲና ነጸግዖ ኮይና፣ ኣብዚ ሕጂ እቲ መሰረት ግን እቲኦም ስርዓት ኣብኡ ዘለዉ እውን ኩሎም ደቂ ሓወቦና፣ ገሊኦም ኣሕዋትና እዮም ኣብኡ ዘለዉ ማለት እዩ። ገለና እውን ኣብቲ ስርዓት ኣብ ዝተፈላለየ ጽፍሒ ክንሰርሕ ዝጸናሕና ኢና ማለት እዩ፣ በብደረጅኡ ማለት እዩ። ሕጂ እቲ መሰረታዊ ነገር ግን እቲ ናይቲ ሃገርና ኩነታት ኣነ ካብ ዝተረዳእክዎ ማለት እዩ፣ ብፍላይ ኣብዚ ቀረባ፣ ካብዚ ናይዚ ዓመት እዚ ካብ ዘስተብሃልኩሉ፣ ኣብቲ ናይ ትምህርቲ እዩ ጸገም ኮይኑ ዘሎ ኣብቲ ናህና ማለት እዩ። ብፍላይ ኣብቲ ዩኒቨርሲቲ ኣስመራ ዝነበረ እቲ ናይ ቅድሚ ናጽነት ኣነ ኣየርከብኩሉን፣ ወይ ከዓ ብድሕሪኡ እውን ኣብዘን ኮሌጃት ዝቐጸለ ምስዚ ተሰዲደዮ ዘለኹ ናይ በዓል እስራኤል፣ ናይ በዓል ኣሜሪካ ክረኣዮ ከለኹ፣ ናይ በዓል ካናዳ፣ ኣብቲ ናይ ትምህርቲ ጸገም ኣሎ ማለት እዩ። ነቲ ኣብቲ ትምህርቲ ዝወሃብ ብፍላይ እዚኦም ሻዕብያ ምስ መጹ ነቲ ኤርትራ ምስ ተቋጻጸርዎ ሓርዮም እዮም ዘምጽዎም ነይሮም። ነቶም ናይ ዲን ድዮም፣ ነቶም መማህራን ድዮም ካብቲ ኢሮጳ ወላ ካብ ኣሜሪካ፣ ኣስማቶም ምጥቃስ ኣየድልን እዩ። እዚ ሕጂ እቲ ናይ ትምህርቲ ናህና ካሪክለም ኣብ ምንታይ እዩ ዘተኮረ ነይሩ? ከመይ ጌርካ ነጥቢ፣ ጽቡቕ ውጽኢት ተምጽእ። ኣብቲ ንኣብነት ሕጊ ዝምሃር ተኮይኑስ ኣብቲ ናይ ሕጊ ጥራይ ምህርዎ ማለት እዩ። ባዮሎጂ ዝምሃር ተኮይኑ ከምኡ በብቲ ዓውዲ ማለት እዩ። ሕጂ ኣብ ኤርትራ እታ ዩኒቨርሲቲ ኣስመራ ዋላ እታ ተዓጽያ ንብላ 10 ዓመት እንተ ኣምሂራሲ ዳርጋ ልዕሊ 300 ዝኾኑ ፖለቲካል ሳይንስ፣ ናይ ሕጊ፣ ናይ ምሕደራ እያ። ሕጂ እዚኦም ሰባት እዚኣቶም የለውን ኣብቲ ቃልሲ ማለት እዩ፣ ኣብቲ ናይ ኤርትራ ኩነታት ዘሎ ማለት እዩ። ተመሊሶም መብዛሕትኦም ኣገልገልቲ ናይቲ ሻዕብያ ዝበሃል ጉጅለ እዮም ዘለዉ ማለት እዩ፣ ናይቲ ህግደፍ ኢልና ንጽውዖ። ሕጂ ኣብቲ ዩኒቨርሲቲ እንታይ ተዋህበን ኮምፕሊመንታሪ ሌሰን ዝበሃል ኣሎ ማለት እዩ። ሕጂ እቲ ኮምፕሊመንታሪ ሌሰን ሓደ ምሁርሲ ከመይ ገይሩ ሓላፍነታዊ ዜጋ ኸውን፣ ኣብቲ ሕብረተሰቡሲ ግድን ብገንዘብ ጥራይ ከይተኸፈለ፣ ከመይ ገይሩ ገንዘብ ከይተኸፈለ እውን ከምዚ ዓይነት ሽግር ከጓንፍ ከሎ ከመይ ገይሩ ንህዝቢ ብናጻ ትምህርቲ ይምህር ማለት እዩ። ብዙሓት ምሁራት እዮም እኮ ዘለዉና ኣብ ዩኒቨርሲቲ ኣሜሪካ፣ ኤውሮጳ ገለ ምሁር እዮም። ግን እቲ ዘይተማሃረ ኣብዚ ኩነታት ናይ ኤርትራ ሕጂ መብዛሕትኹም ሕጂ ዋላ እቲ ዕድመ እውን ጋግ ስለ ዘሎ ምስዚ ኣብዚ ደንበ ተቃውሞ እንተ ስለ ዘይትፈልጥዎ እምበር፣ እዚ ኣብ ደንበ ተቃውሞ ዘሎ እኮ ዘይተማሃረ ሕብረተሰብ እዩ። ብፍላይ ካብቲ ገጠራት ዝመጸ ሕብረተሰብ እዩ ኣብዚ ደንበ ተቃውሞ። ዋላ እቲ ከምቲ ትኽክል መስርሕ ኣይኺድ። ሕጂ እቲ ናይ ትምህርቲ እቲ ዜግነታዊ ሓላፍነት ኢለ ኣለኹ፣ ብሓባር ምስራሕን ምትሕግጋዝን። ሕጂ እዞም ምሁራት ናና ተሪኢኹሞም ዝኾነ ነገር ብሓባር ክሰርሑ ይክእሉን እዮም። ወላ ተሪኢኹሞም ኣብ ኤውሮጳ መንግስቲ ኣብ ዓዲ እንግሊዝ ኣቒሞም፣ ኣብ ኣሜሪካ ከዓ መንግስቲ ኣቒሞም ማለት እዩ። ወላ ሕጂ እዚ ናይ ለንቀነ ዝኸይድ ነበረ፣ ነዘን ዘለዋ ደንበ ተቃውሞስ ኣብ ሓደ ነምጻየን ኢሎም፣ መብዛሕትኦም ምሁራት እዮም፣ ዶጋትር እዮም፣ ገሊኦም ከዓ ፕሮፌሰራት እዮም፣ ገሊኦም ከዓ ግምጥል ኢሎም ከዓ ሓደ ባይቶ ናይ ኤርትራ ባይቶስ ኣብ ወፃኢ ክንተክል ኢና ኢሎም ኣርእዮም ማለት እዩ። ወላ እዚ ደንበ ተቃውሞ ሕጂ ኩሉ እንተሪእናዮ ወላ ፋሕፋሕ ዝበለ ዘሎ ኩሎም ገሊኦም ፕሮፌሰራት፣ ገሊኦም ዶጋትር፣ ገሊኦም ኢንጂነራት፣ ገሊኦም ቀዳማይ ዲግሪ ዘለዎም እዮም። ሕጂ እቲ እዞም ምዕራባውያን በሊጾምና ዘለዉ ከምቲ ዓንተቦይ ኣስማቶም ንገሊኦም ይጥቀስ ነይሩ። እዚኦም በዓል ሞንተስኪዮ ገለ ዝበሃል ኣብዚ 18 ክፍለ ዘመን እቲ ኤጅ ኦፍ ኢንላይትመንት ዝበሃል እዚኦም ኣተኣታትዮሞ ኣብቲ ትምህርቶም ማለት እዩ። እቲ ኣፈታትሓ ግርጭት ከመይ ጌርካ ነቲ ግርጭት እውን ከይመፅእ ከሎ ከመይ ጌርካ ትከላኸሎ፣ ነቐፌታዊ ኣተሓሳስባ፣ ስምዒታዊ ብልሒ፣ ናይ ኣዘራርባ ክእለት። ኣነ ሕጂ ንባዕለይ ኣብቲ ማይ ነፍሒ እየ ተማሂረ። 4 ዓመት ተማሂርና ሲ ነቲ ፊዚክስ ተማሂርካዮ ትወፅእ ኢኻ፣ ግን ወላ ሓንቲ ነገር ትፈልጦ የብልካን። ወላ ኤርትራ እንታይ እያ? እታ ኤርትራ ትበሃል ሃገርስ እንታይ እያ? እንታይ ዓይነት ሕብረተሰብ ኣለዋ? እቲ ታሪክ ናይ ኤርትራ እንታይ እዩ? ሕጂ እቲኦም ሻዕብያ ከምቲ ዝበልክዎ ንሳቶም ብፍላይ ወላ እቲ ካዳሚ እኳ ታሕቲ ደረጃ እንተኾኑ ነቲ ናይ ፖለቲካ ነቲ ናይ ምሕደራ ጥዑይ ገይሮም ስለ ዝፈልጥዎ በቲ ናይ ንዖም ዘድልዮም ናይ በዓል ቻይና ናይ በዓል ገለ ተመክሮ ስለ ዝነበሮም እታ ቀያሕ መፅሓፍ ኣንቢቦም ስለ ዝተጋደሉ ነዚ ሕጊ እንዳባ ከይፈለጥዎ ስለ ዝተጋደሉ እቲ ናይ ቀደም ፀገም ኣይነበሩን። እዚ ናይ ድሕሪ ናፅነት ግን ሕጂ እዞም ኣብዚ ዘለኹም ምሁራት ነቲኦም ካልኦት ከምዚ ኣብዚ ጉሩብ ትመፁ ዘለኹም ነዚ ሕብረተሰብና ለውጢ ክመፅእ እንተኮይኑ እቲ ዘይተማሃረ ዘይኮነ ክቅየር ዘሎ ወላ እቲ ተማሂረ እየ ዝብል ሰብ እውን ኣተሓሳስባና ካብቲ ናይ ኢሳያስን ጉጅልኡን ዝገደድና ምዃና ነብስና ክንወቅስ ክንክእል ኣለና ማለት እዩ። ምክንያቱ ኣብ ሓደ ዩኒቨርሲቲ ሕጊ ትምህር ተሊኻ ፖለቲካ ትምህር ተሊኻስ ንሕብረተሰብካ ብናፃ ኣብዘን ቻነላት ከድካ ክትምህር ዘይትኽእል ተኮይንካ ፀገም ኣለና ማለት እዩ። ሕጂ እቲ ፀገምሲ ኣነ ኣብ እቶም ትምህርቲ ዘለዎም ብፍላይ ካብቲ 12 ክፍሊ ንላዕሊ ወይ ከዓ ካብቲ ቀዳማይ ዲግሪ ንላዕሊ ዘሎ ቀዳማይ ዲግሪ ዘለዎም ኣብዚ እዩ ዘሎ እቲ ሽግር ናህና ማለት እዩ። ሕጂ እቲ ናይ ኩነታት ሲ ካብቲ ናይ ዝተምሃረ ሕብረተሰብ እዩ ማለት እዩ። የቐንየለይ። እቲ ካልእ እዚ ታሪክ ከመይ ኢሉ መፅኡ ገለ ትብል ነበረ። እቲ ናይ ሕጊ ኣነ ሕጂ ወዲ ገለ ሓፂነ ኣብ ኣኮሎ ግዛ እየ ዝርከብ ማለት እዩ። ናህና ሕጂ ጎርዞ ፀበላ ዝበሃል ኣለና ማለት እዩ። ናይ ኣቦታትና በቲ ሚዔ መሓዛ ይመሓደሩ ነይሮም ኣኮሎ ግዛይ። ኣብቲ ትውልዲ በቢ ነናቱ ትውልዲ ስለ ዘለዎ በቢ ተን ጋንታታት ተን ትውልዲ ነናተን እየን ዘውፅኣ ነይረ ማለት እዩ። እቶም ሓደ ዓሌት ዝኾኑ ንዕኦም ክመሓደረሉ ዝኽእሉ ገይሮም ከም እዮም ዘውፅኡ። መብዛሕትኡ ሕጂ ብሽም ናይቶም ናይ ወለዶም ወይ ከዓ በቲ ናይ ቦታ ናይ ዓዶም እዮም ዘውፅኦ ነይሩ ማለት። ሕጂ ንሕና ሕጂ እንታይ ይብልዎ ኣብ 13 ክፍለ ዘመን ወፂ ይብልዎ ማለት። ዳሕራይ ምስቲኦም ካልኦት ናይ ትምዝኣ ናይ ቴድረር ኮይኖም ከዓ ሕጊ ፍግራ ኢሎሞ ማለት እዩ። የቐንየለይ። እንታይ ኣልካያ እታ ናትኩም ጎርዞ? ጎርዞ ጸበሎ ትበሃል። ገለ ሓፂን ሃዘሞ ማለት እዩ። ኦኬ፣ ጎርዞ። ኦኬ፣ thank you very much። ናይ ብጻይ ጎይትኦም ዝብልዎ ዝነበሩ ናይ ሕጊ ተማሂሩ ዝተሰለፈ ናቱ ዓዲ ማለት እዩ። ኦኬ፣ thank you, thank you ቴዲ። ኮመንት ኣብዚ ክትህብ ተደሊኻ ዶክተር፣ ተዘይኮነ ክንሓልፍ። ዋ ዳይሬክት ምስቲ ርእስትና ተኣሽሙ ዝኸውን ኣይኮነትን እታ ሓሳብ። ልክዕ እዩ፣ እቲ ኩሉ ዓቕሙ ክገብር ይግብኦ እዩ ትብል ርእይትኡ ይሰማማዕ እየ። ዓቕሚ ኣለዎ ዝበሃል ኮታ ዝተምሃረ ድዩ ዘይተምሃረ ኩሉ ሲ በብዓቕሙ ከበርክት ኣለዎ። እቲ ውሕስነት ናይ ሃገር ኩሉ ጸብጸሩ ምስ ደርበየ ጥራሕ እዩ ዝወሓስ ትብል ርእይቶ ኣብኣ ይሰማማዕ እየ። ካልእ ግን ምስዚ ርእስቲ ዝኸይድ ኮይኑ ኣይተሰማዓንን። ኦኬ፣ ዶክተር ጨፈና። ኦኬ፣ ዋ እሞ ግዜ ተረኽበ ካልኣይ ግዜ መፅየ ዘለኹ። ታንክ ዩ። ያ፣ ምክንያቱ ኣገዳሲ ሕቶታት ገለ ላዓል ስለ ዘሎ፣ ሕጂ መወዳእታ ሓንቲ ሕቶ ናብ ዶክተር ሙሴ ከቕርብ እየ። ንእግረ መገደይ ግን እዚ ክበሃል ፀንሐ ሲ፣ ንኣብነት ፕሮሰስ ነው፣ እንታይ እዩ ነይሩ እቲ መስርሕ ገለ ዝብል ሲ፣ ዋ እንታይ ኢና እሞ ምስ ሕጂ ባዕልካ ዶክተር ሙሴ እውን ተንኪፍካ ነርካ። ፍልስፍና ኣሎ፣ ኣይዲዮሎጂ ኣሎ፣ ባህላዊ ሃይማኖታዊ እምነት፣ ኣብዚታት ኣብ መንጎ እዚ ኣብዚ ክልታት እዚ እዩ ዘሎ እቲ ኣተሓሳስባ ናይ ሕብረተሰብ። ካበይ ይብገስ ደሓር ነቲ ዘቑሞ ሕግታት፣ ነቲ እንታይ ትብሎ ክብርታት እውን ሲ ዝቐርፆ ዝፀልዎ እሱ እዩ ክኸውን ዝኽእል። ባዕሉ እቲ ናብራ እዩ መስለኒ፣ እቲ ፕራክቲስ። ስለዚ ከም ዝመስለኒ ሕግታት ይኹን ዋላ ክብርታት ካብቲ ብፕረሲደንስ ካብ ላይፍ፣ ካብቲ ህይወት፣ ካብቲ ኣነባብራ ጠቒስካዮ ነርካ ኢኻ መስለኒ። ኣብኡ ንጹር ኮይኑ ይስምዓኒ። ተዘየሎ በዚ ናይ ዘመናዊ ኣተሓሳስባ ምስ ኣይዲዮሎጂ ወይ ፍልስፍናዊ ሶርስ ናቱ ምንጪሲ ኣየናይ እዩ ኢልካ ምሕታት ቁሩብ ኣጸጋሚ ኮይኑ ይመስለኒ። ዋላ ፕሮሰስ እውን ምሕታት፣ ምክንያቱ እንድሕር ኢልና 14፣ ኣሜን፣ 400 ዓመት፣ 500 ዓመት ሲ እንታይ ነይሩ ክኸውን ይኽእል እቲ ሕብረተሰብ ናህና ኢልካ ክትሓትት የገድደካ። ብዝኾነ ሃይማኖታዊ ክብርታት ሲ ኒውትራል ኣይኮነን። ሃይማኖትን እቲ ፖለቲካዊ ኣቃውማን ፖለቲካዊ ኦርጋናይዜሽን ናይ ሕብረተሰብ ሲ ክጋራጮ ስለ ዝኽእል ዝብል ስቴትመንት ገለ ነይሩ ዓንተወይ። ግን ምናልባት ከም ሕቶ ንኩላህና ማለት እየ፣ ናይ ኣሜሪካዊ ቫልዩስ ሲ ካፒታሊዝም ሲ ከምቲ ማክስ ዌበር ዝብሎ ናይ ፕሮቴስታንት ኤቲክ እዩ። ናይ ምቁጣብ፣ ናይ ምውህላል፣ ድሓር ምዕባለ፣ ሜይቢ ሞር ናብ ግላዊ ምዕባለ ገጹ ክመጽእ ይኽእል ይኸውን። ግን ሰሪሑ ዶ ኣይሰርሐን እዚ ሕጂ እንታይ ክንብል ንኽእል? ናይዞም ቢጫ ዓሌት ቻይኒዝ ናቶም ምንጪ እውን እቲ ኮንፊውሽን ኤቲክ፣ ብሕልፊ ናይ ሃርድ ወርክ፣ ናይ ትሪፍትነስ ገለ ገለ እዩ። ከምኡ ከምኡ ምስ ናህና ዝመሳሰሉና ኣሎ፣ ፋሚሊ ቫልዩስ ኣሎ። ሕጂስ እንታይ ጸገም የምጽእ እሞ ሰሪሑ ዶ ትብሎ እዚ ሕጂ ነቲ ብሕልፊ ብሕልፊ ንምዕባለ፣ ንኢኮኖሚ ምዕባለ፣ ነቲ ኢንተርፕረነሪያል ካልቸር ዝበሃል ቆጢብካ ኣብ ነዊሕ እዋን መኽሰብ ትረኽበሉ፣ ኣብ ክንዲ ኣብ ሓጺር ሓጺር ትሓስብ፣ ኣብ ነዊሕ እዋን ከመይ ጌርካ ትምዕብል፣ ንዓኻን ሕብረተሰብን ከመይ ጌርካ ተማዕብል ዝብል ኣይጸለዎን ዶ ትብል? ስለዚ ኦልቱጌዘር እዚ ሃይማኖታዊ ወይ ባህላዊ ኢልና ዲስሚስ ክንገብሮ ዘለና ወይስ ከም ሓደ ፖዚቲቭ፣ ከም ሓደ ፕላስ ወሲድና ንጥቀመሉ? ምክንያቱ ሃይማኖት ባይ ዘ ወይ እንታይ እዩ ኮንፊውሽን፣ ኣነ ብዙሕ ዝፈልጦ ነገር የብለይን፣ ግን ከም እምነት እዩ ዝውሰድ። ስለዚስ ኒውትራል ድዩ ሓጋዚ ድዩ? ናብዚ ሞደርን ኤጅ ከዓ ኣነ በዚ ዝሪኦ ሕጂ ቻይኒዝ፣ ንስኻ ምናልባት ኣብ ስራሕካ ትሪኦም ትኸውን፣ ተምሃሮ ናብዚ ምዕራብ መፂኦም 16 ሰዓት ክሰርሕ ኣለዎ ሓደ ሰብ እዮም ዝብሉ። ፍግም እንዳበሉ እንዳፅንዑ ክልተ ባይሊንጓል ዲክሽነሪ ሒዞም ይሓድሩ የብሉ፣ ኤግዛም ይሓልፉ። ከምኡ ኣይመስሉኻን እዮም፣ ክትሪኦም ከለኻ ዓይኖም ገለ ዝዛረቡ ኣይመስሉን እዮም። So ኣብዚታስ እንታይ ምበልካ? I know ሕቶታት ነብዝሓልካ ኣለና፣ ምናልባት ግን ምስቲ ርእስቲ ተኣሳሰረ እዩ ኢለ ዘምፃው ዘለኹ። Thank you. ኦኬ፣ ዶክተር። Thank you. እስማዒል ተዳሎ ኢኻ። ሶሪ። ልክዕ እዩ፣ እቲ ዝበልካዮ ንሱ እዩ። ቴድሮስ ድዩ ሽሙ እዚ ክዛረብ ፀንሐ ቅድም ኢሉ መንእሰይ? እወ፣ ቴድሮስ እዩ ሽሙ። ቴድሮስ ሲ ሕጂ ፅብቕቲ ነጥቢ ልዒሉ ነይሩ፣ እታ ኣመዓባብላላ ሕጊ እንዳቦኦም፣ እታ ከባቢኦም ማለት እዩ። ካብ ንእሽተይ ይጅምር እሞ እንዳገፍሐ እንዳገፍሐ እዩ ዝኸይድ። ምስቲ መነባብሮ እዩ ከዓ። እቲ መነባብሮ ሼፕ ይገብሮ እዩ። ምስቲ ፖፑሌሽን፣ ኣብ 19 ክፍለ ዘበን ዝነበረ ፖፑሌሽን ናይ ኤርትራ ምስ ናይ ሕጂ ዘሎ ክተወዳድሮ ኣይትኽእል። እንዳዓበየ ብዝኸደሉ እቲ ኮምፒቲሽን ኣብ ሪሶርስ ከዓ እንዳዓበየ እዩ ዝኸይድ። ኣብቲ ማኔጅመንት ናይ ሪሶርስ ከዓ እንዳተፀገሙ ስለ ዝኸዱ፣ ክባላሓቱ ነይርዎም፣ ጋይድላይንስ ከውፁ ነይርዎም፣ ሕግታት ክነድፉ ነይርዎም። ብኸምኡ እቲ መነባብሮ እዩ፣ ከምዛ ዶክተር ጨፈና ዝበላ፣ እቲ መነባብሮ ሼፕ ዝገበሮ እዩ እቲ ኣተሓሳስባ ማለት እዩ። ብርግፅ እዚ እዩ ፈላስፋ ናይ ከምዚ ክትብለሉ ትኽእል ኣሽም የለን። ኣብ ነፍሲ ወከፍ ከባቢ ኣዝዮም ጥበበኛታት ዝበሃሉ ሰባት ነይሮም እዮም፣ ኣለዉ። ኣዝዮም በቃ ውሕሉላት ጥበበኛታት፣ ሽግራት ብቐሊሉ ክፈትሑ ዝኽእሉ። እቲ ሕግታት እንዳባ ከዓ ሓደ ካብቶም ዓበይቲ ክብርታቱ እንታይ እዩ? ሽግራት ንምፍታሕ ዝዓለመ እዩ። ኮንፍሊክት ሪዞልቭ ከመይ ጌርካ ትገብር? ኣብ ሓዳር ዝተፈፀመ ኮንፍሊክት፣ ኣብ ሕርሻ መሬት ዝተፈፀመ ኮንፍሊክት፣ ኣብ ኩሉ ነቲ ዘጋጥም መዓልታዊ ናይ ኮንፍሊክት ኢሹስ ብቐሊሉ ከመይ ጌርካ ትፈትሖ? እሞ ከዓ ብዲሞክራሲያዊ፣ ዲሞክራሲያዊ ከም ቃል ኣብ ከምዚ ክንጥቀመላ ንኽእል ዲና ኣይንኽእልን፣ I don't know። ግን ኩሎም ብዝኣምኑሉ መንገዲ ሶሉሽን ከመይ ጌርካ ተምፅእ? እሲ እቲ ኮንሰርን ናቱ። ባይቶ ተኣኪቦም እኮ ክትሪኦ ከለኻ ሲ ሽዑ ሽዑ ውሳኔ ንክህቡ ኣይህወኹን እዮም። ነዚኣ ትመፅእ ዘላ ወርሒ፣ ትመፅእ ዘላ 6 ወርሒ ኢሎም ቆፀራ ይህብዎም ነቶም ሰበ ነገር እሞ ኣብ መንጎ ከዓ ውላድ ዳኛ ድዩ ካልኦት ድዮም መቕርቦም ድዮም ፈተውቶም ድዮም ሰዲዶም ዕርቂ ክገብሩ ከም ዘለዎም፣ ካብ ክንዲ ብዳንነት ብዕርቂ ክፍፀም ከም ዘለዎ እቲ ጉዳይ ብቐፃሊ እቶም ዳኛታት ከምኡታት ክሰርሑ ኢኻ ትርኢ። ሕጂ እቲ ኣንፈቱ ኮንፍሊክት ሪዞሉሽን ከም ሰንተር ናይቲ ስነ ሓሳባት ናይ ሕግታት እንዳባ ጌርካ እውን ክትወስዶ ትኽእል ኢኻ። ኣብቲ ዋንነት ዝምልከት ሕጂ ገሊኦም ኤውሮጳውያን ፀሓፍቲ ብዛዕባ ገለ ዓይነት ምሕደራ ናይ ሪሶርስ ተዓዚቦም ዝፀሓፍዎ፣ ንኣብነት ናይ ሳሆ ዝፀሓፍዎ ኣዝዩ ኢጋሊታርያን እዩ ብእውነት ሲስተም። እቲ ሪሶርስ ማዕረ ኩሎም ብዘይ ኣፈላላይ ይጥቀምሉ። ኢጋሊታርያን ካብ ዲሞክራሲ ንላዕሊ ምዕሩይ ዝኾነ መነባብሮ ዝነብሩ ሕብረተሰብ ተባሂሎም ከዓ ይጥቀሱ ትሪኦ። ሕጂ እቲ ተፈጥሮን እቲ ዝነብሮ ዘሎ መነባብሮን ዝወልዶ ናይ ሕጊ ጋይድላይንስ እዩ ኢልና ክንሓስቦ ንኽእል። ብኸምኡ ዝማዕበለ እዩ ክንብል ንኽእል። ስጋብ ክስቶ እዩ ተፀዋዒ ናይ ከምዚ ኢልና ንዝክሮ ሰብ ወይ ንፈልጦ ሰብ ስጋብ ዘይሃለወና ማለት እዩ። ብኸምኡ ክንወስዶ። እቲ ካልእ ከም ሶሻል ኣይዲዮሎጂ ናይ በዓል ኮንፊሽየስ፣ ኮንፊሽያኒዝም ወሲድካ ሕጂ ሃይማኖት ክትብሎ ፀጋሚ እንዲ ኮንፊሽያኒዝም ወይ ኦፍ ላይፍ ማለት እዩ። ናብ ባህሊ ቀርብ ስነ ሓሳብ ናቱ ሕብረተሰብ ናይ ሳውዝ ኢስት ኤሽያ ወሲድዎ ይጥቀመሉ ማለት እዩ። ናቱ ጥራሕ ዘይኮነ ብዙሓት ኣለዉ። እቲ ናይ በዓል ቡዳ ናይ ብዙሓት እዮም ኣብቲ ናይ ከምኡ ዓይነት ፍልስፍና ብግብሪ ክጥቀምሎም ትሪኦም። ጠቃሚ ዶ ኮይኑ ነቲ ሕብረተሰብ ቀይርዎ ዶ ዝብል I don't want to be ethnocentric ወይ ድማ cultural centric ከይከውን፣ ናቶም ሓይሽ ናትና ሓይሽን ገለ ዝበሃል ዓይነት ርድኢት ከይህልወኒ ይጥንቀቕ። ውፅኢታዊ ገብሮ እዩ ብዙሕ ነገራት ዲተርሚኔሽን ዝሰርሑ ትሪኦም። ብጣዕሚ በቃ ህልኸኛታት እዮም ኣብታ ዝደልይዋ ነገር ዓውዲ የፍሪ ትሪኦም፣ ይባላሓቱ ትሪኦም፣ ይስንዑ ትሪኦም። እዚታት ኣዝዩ ምዕቡል ዝኾነ ናይ ምዕባለ ኣንፈት ዘትሕዝ ክብርታት ክትብሎ ትኽእል ኢኻ ናይ ኮንፊሽያኒዝም፣ ናይቶም ካልኦት ሕብረተሰባት እውን ከምኡ። ግን እዚ ናይ ኢንቨንሽንን ናይ ክሪኤቲቪቲን ናይ ፕሮዳክሽንን ናይ በቃ ዲተርማይንድ ኮንካ ክቕፅል እየ ከምዚ ከፍሪ እየ ገለ ናይ ምባል መንፈስን ባህልን ሲ ብሰንኪ ኣይዲዮሎጂ ጥራሕ ድዩ ዝትግበር? ኣይዲዮሎጂ ጥራሕ ድዩ መሰረቱ ንዝብል ሕቶ ኖ ኣይኮነን። ኣይዲዮሎጂ ክህሉ ፅቡቅ እዩ፣ ግን ኮንዲሲቭ ዝኾነ ንዕኡ ክተተግብረሉ ትኽእል ፖለቲካዊ ሃዋህው እንተዘየለ ትርጉም የብሉ። ኩሉ ግዜ ከምዚ ዘርኢ ሒዝካሲ ዝተሓርሰ መሬት እንድሕር ዘይብልካ ኣብ ምንታይ ክትዘርኦ ኢኻ? እሱ እዩ። ሕጂ እቲ ንኩሉ ኣሲሩ ዝሕዝ እቲ ፖለቲካል ኢንቫይሮንመንት እዩ። እምበር እቲ ቁጠባ እኮ ክቕየር እዩ እኮ። ፅባሕ ንግሆ ከምዚ ክንብሎ ዝፀናሕና ብብዕራይ ብገመል ጌርካ ምሕራስ እኮ ክተርፍ እዩ። እንድሕር እዛ ኮንዲሲቭ ዝኾነ ኢንቫይሮንመንት መፅዩ፣ ሕብረተሰብ ናይ ኤርትራ ሲ ውሑድ እዩ ብቁፅሪ። ሰለስተ ኣርባዕተ ሓረስቶት፣ ሜካናይዝድ ሓረስቶት ክቕልብዎ ይኽእሉ እዮም። እንድሕር ደኣ እቲ ፖለቲካዊ ባይታ፣ እንድሕር ፖለቲካዊ ሃዋህው እንድሕር ደኣ ኮንዲሲቭ ኮይኑ ማለት እዩ። ሕጂ ሳስተይንብል ዝኾነ ናይ ምዕባለ ጎደና፣ ዶክተር ናይ ኣሜሪካ ጠቒስካ ነርካ፣ ልክዕ እዩ። ኣይዲዮሎጂ ዝዝውሮ ብዙሕ ነገራት ኣሎ፣ ግን እቲ ፖለቲካል ኢንቫይሮንመንት ንብዙሕነት፣ ንካፒታሊዝም ንኽዕንብብ፣ ሸጥካ ነጊድካ ገዛኻ ብሰላም ትምለስ እንድሕር ኮንካ፣ እቲ ኣይዲዮሎጂ ኣብ ግብሪ ውዒሉ እውን ክፈሪ ይኽእል። ኣባና ግን ንሱ እዩ ተሳኢኑ ዘሎ። ካብ መግዛእቲ ወፂና፣ ድሕሪ መግዛእቲ ከዓ ከምዚ ትርእይዎ ከይዱ ማለት እዩ። ኣብዘን ኩለን ዝሓለፍናየን ናይዘን ሚእትን ገለን ዓመታት ሲ ንኽነፍሪ ዘተባብዕ ኢንቫይሮንመንት ይነበረ። እምበር እቲ ኣይዲዮሎጂስ ብዙሓት ጥበበኛታት ኣለዉ ኣብቲ ሕብረተሰብ፣ ኣብ መታሕት ኪድ፣ ኣብ ከበሳ ደይብ፣ ናይ ኩሉ ዓውድታት፣ ማሕበራዊ በሎ፣ ፖለቲካዊ በሎ፣ ኣብ ኩሉ ዓውድታት ከፍርዩ ዝኽእሉ ጥበበኛታት ማለት፣ ክኢላታት ኣይኮንኩን፣ ጥበብ በቃ ነገራት ብቐሊሉ ክተዓፃፀፉ ዝኽእሉ ሰባት ኣለዉ። ግን ንዕኦም ብግብሪ ሕብረተሰብ ክጥቀመሎም ክኢሉ ዶ ብዘመናት እዚ ዝብል ሕቶ I think ኩላትና ንምልሶ ኮይኑ ይስማዓኒ። ስለዚ እቲ ባይታ እንድሕር ተፈጢሩ እቲ ቁጠባ ክቕየር እዩ። ምስ ቁጠባ ከዓ ኩሉ እቲ ዋላ እቲ ንብሎ ዘለና ቁጠባ ዝምልከት ሕግታት እውን ክቕየር እዩ። ከከም ኩነታቱ ሞዲፋይድ ክኸውን እዩ። በብዘመኑ እንዳተቀያየረ ስለ ዝኸይድ ማለት እዩ። Thank you. ኦኬ፣ thank you ዶክተር። ሕጂ ቀልጢፍና ናብ እስማዒል፣ ኣለኻ ዶ? ኣለኹ። እወ፣ ዓንተቦይ ባሻይ ጠቒስዋ ነይሩ፣ ንሳ ሒዝካያ ኣለኻ ማለት እዩ። እሞ ብዛዕባ ኮመንት ክትህብ ጸዊዑ ነይሩ፣ ቀጽል። ወል፣ እግረ መገዱ እኳ ዶክተር ጨፈና ተናኺፍዎ ነይሩ። እንታይ፣ ጠብዓን ኩሉ ግዜ ነልዕሎ ነገር እንድዩ። እዛ ምናልባት ሕጂ ከም ፉትኖት ኣብ ከምዚ ዓይነት ፍሉይ ዝኾነ ኣጀንዳ ወይ ከዓ ኣርእስቲ ሒዙ ዝኸይድ ኣብኡ ምናልባት ያኒ ናይ ዳይቨርሽን ዳይግሬሽን ክኸውን። ግን እንታይ እዩ እቲ ያኒ ኣብ ቅድመና ክነቐምጦ ዘለና፣ we are an evolving nation state. እታ state formation externally ተፈፂማ፣ ያኒ ብቃልሲ ብ1993 ብምስክርነት ናይ ሕጊ ናይ ዓለም ወይ ከዓ ናቱ ሓለፍቲ ንሱ ተረጋጊፁ እዩ። ያኒ the state is formed። ያኒ ሕጂ ግን እቲ nation building ከተሰጋገር እንተኾንካ ቅድመና እንታይ ኢና ክነቐምጥ ዘለና? We are an evolving nation state. ኣብ ትራንዚሽን ኣለና፣ ሶሻሊ ዋላ ገለ ይኹን ኣብ ትራንዚሽን ወይ ከዓ ኣብ መሰጋገሪ ታሪክ ኢና ዘለና። This our historical epoch is the epoch of transition. እዚ ኩሉ ንዛረበሉ ዘለና፣ ገለ ዝኾነ ዘለና፣ ገለ ዝኾነ ዘለና፣ ኣብቲ ናይ ቀደም ተመሊስና ንዛረብ ዘለና፣ ካብኡ እንታይ ንምሃር? ነዚ ትራንዚሽን ህሞት ወይ ከዓ ትራንዚሽናል ኤፖክ ኣብኡ ከርብሕ ዝኽእልን ነቲ ዘሎ ሽግራት ወይ ከዓ ፀገማት ከቃልል ይኽእል እዩ። ያኒ ብድዑ ኢና ንውቀስ ኢና ዘለና። ስለዚ እንታይ ንብል ደሊና፣ ንሱ ከዓ እንተኮይኑ ከዓ ኣገባብ ኣለና፣ ኦርጋናይዜሽን ኣለዎ፣ ኢንስቲቱሽንስ ወይ ከዓ ኢንስቲቱሽን ቢልዲንግ ኢኻ ትኣትዎ ዘለካ። ያኒ ማለት ዋላ እውን እዚ ንብሎ ዘለና እውን ኣብ ውሽጢ ኔሽን ስቴት እንድሕር ደኣ ሓሲብና ኢንፍሉዌንስ ገርናዮ ካብ ኮሚናል ኤቲክስ፣ ኤቶስ ወይ ፕሪንስፕልስ ወይ ዝኾነ ሽም ንሃቦ፣ ካብኡ ናብ ናሽናል ይሰጋገር፣ ከሰጋግረና ዝኽእል ኢንስቲቱሽናላይዝ ከመይ ንገብሮ? ዋላ እውን እቲ ንኣብነት ክተዓረቕ ዘይኽእል ነገር ተጠቒሱ ዘሎ ንኣብነት ሃይማኖታት እዩ ተወሲድና እዩ። እቲ ሃይማኖታት ንገዛእ ርእሱ ዋላ ኤስታብሊሽድ እዩ፣ ግን within the nation state ክኸውን ከሎ ያኒ እቲ ናብራ ወይ ከዓ ነቲ ኮሚናል ላይፍ ተመርኪሱሉ ዝነበረ ኩነታት ክተሓዋወስ ስለ ዝኾነ እሞኒ ኣብ ክንዲ ብኮሚናል ራይትስ ኤንድ ኦብሊጌሽንስ ናብ ሲቲዝን ራይትስ ኤንድ ኦብሊጌሽንስ ክሰጋገር ስለ ዘለዎ። ስለዚ እዚ እንድሕር ደኣ ኣብ ኮይና፣ ሕጂ እዚ ዘሎ ኩነታት እዚኣ ኮይና ዘላ 1993 ተመስሪታ ዘላ ሃገር ወይ ከዓ ኔሽን እንታይ ክትገብር ነይርዋ ወይ ከዓ ብኸመይ ኣገባብ እያ ክትከይድ ነይርዋ? ኣብ እቲ ኔሽን ቢልዲንግ ዝበሃል ንሱ እዩ እቲ ብኸይዱ ዘሎ። ያኒ ኣብኡ እዩ እቲ ያኒሲ ሚስቴክ፣ ሂስቶሪክ ሚስቴክ ዝተገብረ። ያኒ ከምኡ ኮይኑ ከምዚ ክንጠቃቅሶ ዘምሰና ሕጂ ሲ ያኒ ካብ ናይ ደገ ዝመፀ ኣተሓሳስባታት ገለታት ገለ ዝሓዘ ኮይኑ፣ እቲ ዝፀንሐ ነገር ኣብ ግምት ከይተወስደ እንከሎ በቲ ካብ ደገ ዝመፀ ኣጋማምታታት ወይ ከዓ ኤስቲሜሽንስ ናይ ኔሽን ከመይ ትመሓደር ንዕኡ ሕጂ ዝመፀ ንዕኡ ኢምፖርት ስለ ዝገበረ ሕጂ ጠጠው ኢልና ኣለና። We are stuck. እቲ ኔሽን ቢልዲንግ ዝበሃል ነገር ሲ እቲ እታ ስቴት ፎርምድ ስቴት 1993 ካብኡ ሲ ናብ ኔሽን ቢልዲንግ ክትኣቱ ኣይከኣለትን። ሕጂ እዚ ስለ ዝኾነ በጋ ሕጂ ኣብ ምንታይ ኩነታት ኢና ዘለና? እቲ ኮሚናል ለሰ ያኒ ነናቱ ቦርደር ዝነበሮ፣ ዋና ናቱ ቦርደር። እዚ መንእሰይ ዝበሎ ሕጂ ሲ ኣብ ፌደሬር ኣብ እንታይ ዝበሎ ቴድሮስ ዘሎ ሲ ኣነ እውን ካብቲ ከባቢ ስለ ዝመፅኹ እፈልጦ እየ፣ ናብኡ ዘሎ ኩነታት እፈልጦ እየ ኣነ። ስለዚ ካብ ከምኡ ዓይነት ኣተሓሳስባታት ኢዩ ዘሎ እቲ ኩነታት። ያኒ ሕጂ ባጋ እንታይ እዩ ዝኸውን ዘሎ? ያኒ ዋላ እውን ኣብዚ ሕጂ ነካይዶ ዘለና ቃልሲ ነዚ ኣብ 1993 ጌጋ ከይዱ ያኒ እሞ ናብ ብኹራ ናይ እትይዋ ዘሎ ነታ ሃገር ሲ ንዕኡ እውን ንምፅጋኑ ወይ ከዓ ንዑኻ ንምዕራዩ ከኽእለና ዝኽእል ኪደት ወይ ከዓ ፕሮሰስ ፀገማት ረኺቡና ኣሎ። ያኒ ምክንያቱ እቲ ኮሚናል ብዙሕነት ወይ ከዓ ዳይቨርሲቲ ነናቲ ቦርድ ዘለዎ ንሱ እውን ኣብዚ መፂኡ ኣሎ። ዋላ ኣብዚ ዲያስፖራ እውን ኣሎ። ኣብዚ ዲያስፖራ ኣሎ። ብምንታይ ንገልፆ ንሕና? ንኣብነት ብምንታይ ከመይ ኢና ንገልፆ? ብምትእምማን የለን ኢና ንብል። ያኒ እቲ ምትእምማን የለን it is a very elastic term። ያኒ ናይ ሃይማኖት ምትእምማን ክህሉ ይኸውን፣ ናይ ብሄራት ዘይምትእምማን ክኸውን ይኽእል፣ ናይ ፖለቲካ ምትእምማን ክኸውን ይኽእል፣ ናይ ገለ ናይ ብዙሕ ኩነታት። እዚ በጋ እዚ እዩ ሃንድል ክኸውን ዘለዎ። ነዚ ሃንድል ክኸውን በጋ እንታይ የድልየካ? ያኒ ሓደ ብሉፕሪንት የድልየካ፣ ፋውንዴሽናል ብሉፕሪንት፣ ነዚ ሃርሞናይዝ ክገብር ዝኽእል ብሉፕሪንት የድልየካ። ኣብቲ ፋውንዴሽን ያኒ በጋ እዚ በጋ እንታይ ያኒ ካብቲ እቲ ኢንተርናል ቦርደርስ ወይ ከዓ ፎልት ላይንስ እሞ ነዚ ናይ ዘይምትእምማናት ምንጪ ዝኸውን ዘሎ ኩነታት ንዕኡ ንዓነ ከለስልስ ብዝኽእል ኣገባብ ንሱ እዩ ክግበር ነይሩ። ያኒ ኣብ ክንዲ ኣብ እቲ ያኒ ናይ ሓደ ስፖንሰርሺፕ ዝሓዘ ናብ ኮንስቲቱሽን ራይቲንግ ክንዲ ዝኽየድ ኣብ 1993፣ ድሕሪ 1993 እሞ እቲ 1997 ምኻ ሓሶት ከዓ ምኻ ዲሰፕሽን ዳሕራይ ክትግበር ዘይነበሮ ኩነታት ናብኡ ክንዲ ብምኻድ ነዚ ብሉፕሪንት ናይ ፋውንዴሽናል ብሉፕሪንት ናይ ብዙሕነት ናይ ኤርትራውያን ተዓሊሙ ሲ ኣብኡ ንኩሉ ከራኽቦ ዝኽእል ወይ ከዓ ንኩሉ ክሰማምዓሉ ዝኽእል ፋውንዴሽን እዩ ክፍተሽ ነይርዎ። ያኒ እዚ ብምንታይ ክእቶ ነይርዎ? ያኒ ንኣብነት ያኒ እዚ ኮንስቲቱወንት ኣሰምብሊ ተመስሪቱ ነይሩ ዝኸውን ናቱ ከዓ ስፔሻል ኮሚሽንታት ናይ ምትዕራቕ ድዩ፣ ናይ ሂሊንግ ድዩ፣ ናይ ሬፊውጂስ ድዩ፣ ናይ ገለ ድዩ፣ ናይ ገለ ድዩ፣ ካብኡ መንጭዩ ሲ ናብዚ ሕጂ ኣነ ዝብሎ ዘለኹ ብሉፕሪንት ሲ ምስ ተኾነ ነይሩ። ያኒ ኮንስቲቱወንት ኣሰምብሊ ኮይኑ ሲ ፕሪ ኮንስቲቱሽናል ፕሮሰስ ክኸውን ዝኽእል ሓደ ብሉፕሪንት ክህሉ ወይ ከዓ ብሉፕሪንት ክህሉ ይኽእል ነይሩ። ያኒ ንሱ እዩ ከዓ ካብዚ ዘይምትእምማናት ሲ ተፃብቦ ክኽእል ዘሎ። ብዘይክኡ ዋላ ዝኾነ ይኹን ዲስካሽን ንግበር፣ ዝኾነ ይኹን ዲስኮርስ ንዛረብ፣ ዝኾነ ይኹን ፖለቲካዊ ፅላላት ኣብ ምግባር ንኺድ፣ ዝኾነ ይኹን ሶሉሽንስ ክነምፅእ ይኸውን፣ ዝኾነ ይኹን ናይ ነዚ ኣትሊስት ኣብ ዲያስፖራ ዘሎ እሞ ከዓ ክገብር ዝኽእል ኣብ ነፃ ዝኾነ ሃዋህዋት ዝነብር ዘሎ ከተኣኻኸብ ዝኽእል ሓደ ትካል ንምጥራሕ ገለታት ፀገም ኮይኑሎ። ያኒ ፀገም ኮይኑሎ። ያኒ ሕጂ ባጋ ነዚታት ከመይ ጌርካ ተኣሽሙ ምኾነ፣ ከመይ ገይሩ ኣብ ስትሪምላይን ኮይኑ ሲ ኣብ ሓደ ከሰማምዕ ዝኽእል ኩነታት። ስለዚ እቲ ኣብ ውሽጢ ዘሎ ብፕሪስቴጅ ዝነበረ ኮሚናል ኮንትራዲክሽንስ ናብዚ ሞደርን ሕጂ ዘሎ ሕጂ ዝዛረበሉ ዘለና ኣብ ደንበ ተቃውሞ ከማን ሲ ዝኾነ ይኹን ከምቲ ዓንተወይ ዝበልኮ ዘይምትእምማን ኢልና ንፅውዖ ኣብኡ መፂኡ ኣሎ። ያኒ ስለምንታይ? ስለ ዘይተፈትሐ። ያኒ ስለ ዘይተፈትሐ። ያኒ ሕጂ ኣብ ምክልኻል እዩ ዘሎ። ያኒ እቲ ኮሚዩኒቲ ሲ ኣብ ምክልኻል እዩ ዘሎ። ምክንያቱ እቲ ፕሮሚስ ዝተዋህቦም ፕሮሚስ ኣብቲ ኔሽን ስቴት እቲ ቦትኡ ኣበይ ከም ምዃኑ ሲ ክፈልጥ ኣይክእልን ኣሎ። ያኒ ስለዚ ክፈልጥ ዝኽእል እንተኮይኑ በዚ ኣነ ዝብሎ ዘለኹ ፕሮሰስ ምናልባት ሓደ ካብኡ፣ ያኒ ካልእ ክህሉ ይኽእል እዩ። ያኒ ሓደ ካብኡ ሲ በዚ ኣነ ዝብሎ ዘለኹ ፕሮሰስ ምናልባት ክኸውን ይኽእል ንማለት እዩ። ያኒ ስለዚ መታኒ እቲ ካብቲ ሕጂ ኣምፂእና ዘሎ ኣርእስቲ ንኸይንወፅእ ዜርና ዜርና እንታይ እዩ ካብ ኮሚዩናል ሪሌሽንስ ናብ ስቴት ኣብ ኔሽንሁድ ዘትከለ ያኒ ስቴት ፎርሜሽን እንታይ ተብሎ ኔሽን ቢልዲንግ ያኒ ፎርሜሽን ከመይ ገርና ንኣቱ እዩ ኩሉ ንብሎ ነገር። ያኒ ቅድሚ ስቴት ዝነበረ ኩነታት ያኒ ብሃይማኖት ይኹን ዋላ ብባህሊ ይኹን ዋላ ብኮሚናል ሎውስ ይኹን ብካስተመሪ ሎውስ ይኹን ብዝኾነ ይኹን ደረጃ፣ ብዝኾነ ይኹን ደረጃ ናብዚ እዩ ክውሕዝ ዘለዎ። ያኒ ናብዚ ገፁ እዩ ክውሕዝ ዘሎ። ከምኡ እንተዘይኮይኑ ከምኡ ኢና ኣብ ቪሾ ሰርክል ኢና ክንነብር። ያኒ ክንፈትሕ ኣይንኽእልን ኢና። ያኒ ክንፈትሕ ኣይንኽእልን ኢና። ምናልባት እውን the risk is እዚ ሕጂ ዘሎ ኩነታት ክቕፅል ይኽእል፣ ኣብ ኤርትራ እዚ ክቕፅል ይኽእል። ያኒ እታ ስቴት እንተልያ ወይ ከዓ ናይ ብሓቂ ፓትሪዮትስ ኮይኖም ሲ ነታ ስቴት ሓልዮም ሲ ናታቶም ኣመሓዳድራ በቲ ሕጂ ዝኸድዎ ዘሎ ዓይነት ኣመሓዳድራ ክቕፅል ይኽእል እዩ። ያኒ እዚ ንሱ እንተቐፂሉ ከዓ እቲ ሚስኣንደርስታንድ፣ ሚስትራስት ዶ ገለ ንብሎ ዘለና ክቕፅል እዩ ማለት እዩ። ስለ ኣብ ክራይሲስ ኢና ክንነብር ማለት እዩ። ስለዚ ብሓፂሩ ምናልባት እዚ ገፊሕ ዝኾነ ጉዳይ እዩ። ኩሉ ግዜ ከዓ ቆቆናጭልና ንዛረበሉ ነገር እዩ። ሓቁ እዩ ባሻይ ዝብሎ ዝነበረ፣ ኣብ ብዙሕ ቦታታት ንዛረበሉ ነገር እዩ። ግን ኣትሊስት እዚ ሎሚ ካሊእ ስለ ዝኾነ ሲ ብዕምቀት ኣብዚ ምናልባት ክትከዶ ናቱ መዓልቲ ክህልዎ ዝኽእል ዛዕባ እዩ። ያኒ ምክንያቱ ኢንተሌክቹዋልስ ናትና ኣብዚ እዮም ቻሌንጅ ዝኾኑ። ያኒ ማለት መምሃራን ናትና ወይ ከዓ ምሁራትና፣ ቴድሮስ ዝብሎ ዝነበረ ዓንተቦ፣ ኣነ በቲ ቴድሮስ ዝብሎ ዝነበረ ብካልእ ኣንግል ክርእዮ እንድሕሪ ኮይነ እንታይ ዝኾነ እዚ ናብቲ ፕሪ ስቴት ዘሎ ኩነታት ኣብኡ ኣትዩ ሲ እዚ ሚስትራስት ዝበሃል ነገር ሲ ብኸመይ ዓይነት እዩ ስትራክቸርድ ኮይኑ ዘሎ እሞ ከዓ ስትራክቸራል ሶሉሽን ክርከበሉ ዝኽእል ፀዓታት ናይ ምክያድ ነዞም ምሁራት ናይ ኤርትራውያን ወይ ብሕልፊ ኣብዚ ሕጂ ዘሎ ጀነሬሽን፣ ያንግ ጀነሬሽን፣ ሚድል ጀነሬሽን ከም በዓል ዶክተር ታዲዮስ፣ ከም በዓል ተድሮስ፣ በዓል ዶክተር ሙሴ፣ በዓል ገለ ኣብዚ ኢኹም ሕጂ ትብድሁ ዘለኹም። ያኒ ጎ ኣሄድ፣ ያኒ ማለት ሲ ጎ ቢዮንድ ዘ ኮሚኒዝም፣ ቢዮንድ እዚ ሕጂ ዘሎ ትርኪምርታ ገለ፣ ጎ ቱ ዜር፣ ኣብቲ ውሽጢ ከይድካ ነዚ ኢኻ ክትፍትሽ ዘለካ። ኣብዚ ኢኻ ኣብ ሓደ ኮንሰንሰስ ክትበፅሕ ዘለካ። ኣብዚ ኮንሰንሰስ በፂሕካ it will be very easy for you to draft a blueprint። ዝብሎ ዘለኹ ብሉፕሪንት ክብፃሕ ይከኣል እዩ ዝብል ኣተኣማምናን ኣተሓሳስባን ኣለና። ኣነ ያኒ thank you ዕቑባዝጊ፣ thank you። Okay, thank you very much. I think ዳሕራይ ኣጠቓሊልካ ኮመንት ክትህብ ዶክተር፣ ናብ ኣብደልመናን ክንከይድ መስለኒ ዶ ሓቀይ? ኣሎ ዶ? ወይለ። ኣሎ፣ ኣሎ፣ ኣሎ። ዓብደልመናን ሳልሕ፣ if he's ready. ኦኬ፣ ዓብደልመናን ናባኻ ኺድ፣ ወላ ኢዶም የልዕሉ፣ ሕጅስ ናብኡ ክንከይድና።